ኦርቶዶክሳዊት ቤተክርስቲያንና ንዓና ካብ መጀመርያ ኣብ ካብ መጻጽኡ ከመይ ሊመጽኡ እንታይ ማለት ትርጉሙ ኦርቶዶክስ ዝብል ካብ ክልተ ቃላት ናይ ግሪክ ዝወፀ ኮይኑ እቲ ኦርቶ ማለት ቁኑዕ ተኽ ዝበለ ቀጥ ዝበለ ዝብል ትርጉም ኣለዎ ዶክስ ማለት ድማ መንገዲ ማለት እዩ ቃል በዓሉ ናብ ልቡ ንኽምለስ ብዙሕ ነገራት ጽዒሮም ምዃን ምሳቤ ንዑ ንዓኻ ነፍቅረካ ኢና ንትምህርትኻ ግና ንጽሎ ኢና ብምባል ንዑ ፈልዮም ነቲ ሓቀኛ ዝኾነት እምነት ኦርቶዶክስ ዝብል ስያመ ሒዛ ክትቅጽል ከም ዘለዋ ገይሮም ማለት እዩ ህላውነት ናይ እግዚአብሔር ቤተክርስቲያንና በኸመይ መገዲያ ንዓና ትምህረና እግዚአብሔር ከም ዘሎ ንሕና እንፈልጠሉ እንታይ እንተልና እምነት እዩ ምኽንያቱ ከምቲ ኣብ ዕብራውያን ምዕራፍ 11 ካብ ፍቕዲ 1 ክሳብ ፍቕዲ 4 ገሊጽዎ ዘሎ እምነት ማለት ነቲ ዘይርአ ከም ዝርአ ጌርካ ምቕባል ኢልዎ እዚ ዘለናዮ ወለዶ እዚ መንእሰያት ብዙሕ ዘይፈለጥናዮ ዘይተማሃርናዮ ነገራት ስለ ዘሎ ብዛዕባ ጾምን ጸሎትን ብዙሕ ኣፍልጦ የድልየና ማለት እዩ ጾም ትፈውስ ቁስለ ስጋ ወነፍስ ኩሉ ግዜ ጾም ቁስሊ ናይ ስጋን ቁስሊ ናይ ነፍስን ያትፈውስ ስለዚ ብዘይ ምጻሞም ናይ ስጋን ናይ ነፍስን ሞት ተቐቢሎም ማለት እዩ ዋሺ ቋብ ሰላም መጻኹም እንኳዕ ሰላም ጽናሕኩም እድሜና ኣኽቢርኩም ሎም ማዓንቲ ናብዚ ፕሮግራም መጻኹም ካብ ልበይ ከመስግነኩም ይደሊ ኣነ እውን ብጣዕሚ ይቐኒለይ ክብረት ይሃበለይ ሓፈሻዊ ሎሚ ብዛዕባ ኣብ ውሽጢ ዩጋንዳ ዘሎ ኩነታት ይኹን ብዓብዩ ድማ ብዛዕባ ቤተክርስቲያን ኦርቶዶክሳዊት ቤተክርስቲያንና ትምህረና ትምህርትታት ብዝያዳ ጽቡቕ ጌርኩም ኣብሪታት ንክትቡና ናብዚ ዓዲምናኩም ዘለና ናብተን ኣዳሊና እንደለና ሕቶታት ቀንዲ ክንሰግር እንተደኣ ኮይና ኦርቶዶክሳዊት ቤተክርስቲያንና ንዓና ካብ መጀመርያ ኣብ ካብ መጻጽኡ ከመይ ሊመጽኡ እንታይ ማለት ትርጉሙ እውን ክንነግርና እንደሊ ሓራይሺ ኩሉ ነገር ንገብሮ መታን ክሰልጠና ብጸሎት ክንጅምሮ መጀመርታቲ ንሰማያትን ምድርን ዝፈጠረ ኣብ ልዕሊ ሰማያቱን ኩሉ ስልጣን ዘለዎ እግዚአብሔር ኣምላኽና ዝኸበረን ዝመስገነን ይኹን ኣሜን ቅድስተ ቅዱሳን ድንግል ማርያም በአማላጅነታ ሁሉም ቅዱሳን እግዚአብሔር አምላኹን በተራዳእነቶም አይፈለይና እግዚአብሔር አምላኽና ጉባኤ ነቢያት ሐዋርያት ጻድቃን ሰማዕታት ዝባረኸ ጉባኤና በሰላም ጀሚሩ በሰላም የፈጽመና እግዚአብሔር አምላኽና ጉባኤና ተረኺቡ ኩሉ እንገብሮ ኩሉ እንዛረቦ ድማ ከም ፈቃዱ ኾነልና ሰናይ ፈቃድ እግዚአብሔር አምላኽ ይኹን ንበላውነ ዘበሰማያት ሰላም ለኪ ድንግል በህልናችሁ ድንግል በስጋችሁ እግዚአብሔር ጽባ ሰላም ለኪ ወርግታ አንቲ ማነስ ወብሩ ፍርገስጂ ተፈስሒ ፍስሕቶ ምን ተጸጋ እግዚአብሔር ስለኪ ሰዓሊ ወጸሊ ምህረተ በእንቲአነ አፍቁር ወልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ሕራይ ኦርቶዶክስ ተዋህዶ ሃይማኖት ክንብል ከለና መጀመርታቲ ኦርቶዶክስ ዝብል ቃል ከሪዮ ከለና ትርጉሙ አማጻጽኡ ኩሉ ነገራት ማለት እዩ እቲ ትርጉም ናቱ ኦርቶዶክስ ዝብል ካብ ክልተ ቃላት ናይ ግሪክ ዝወፀ ኮይኑ እቲ ኦርቶ ማለት ቁኑዕ ተኽ ዝበለ ቀጥ ዝበለ ዝብል ትርጉም ኣለዎ ዶክስ ማለት ድማ መንገዲ ማለት እዩ ቃል በዓሉ ስለዚ ኦርቶዶክስ ክንብል ከለና ቀጥ ዝበለ መንገዲ ሰጥ ዝበለ መንገዲ ቅኑዕ መንገዲ ማለት እዩ እዚ ኦርቶዶክስ ዝብል ቃል ማእስዩ መጽዩ ወይ ድማ አማጻጽኡ እንታይ ይመስል ዝብል አጋጣሚታት እውን ብ325 ኣብ ዘበነ ቆስጠንጢኖስ ንጉስ ማለት እዩ ኣብ ኒቅያ ዝተባህለ ቦታ ኣብ ጉባኤ ኒቅያ አሪዮስ ዝተባህለ ከሓዲ ወልድ ፍጡር ኢሉ ኣብዚ ሓደሉ ግዜን ሰዓትን 318 ሩታኣን ሃይማኖት ወይ ድማ ዓንድ ቤተ ክርስቲያን ናይልና እንጽውዖም ቅዱሳን አቦታት ተኣኪቦም ንአሪዮስ ነቲ ወልድ ፍጡር ዝብል ትምህርቱ ንዕኡ ንምምላስን ናብ ልቡ ንኽምለስ
ምግባርን እንተ ዘይተመሊሱ ድማ እቲ ትምህርቲ አቅድሚ እግዚአብሔር አምላክ ጉጉይ ትምህርቲ ምዃኑ አፍሊጦም ካብ ቅዱስ ቤተክርስቲያን ንኽፈልይዎን ጉባኤ ኣብ ዝተገብረሉ ግዜን ሰዓትን ልክዕ ነቲ ኦርቶዶክስ ዝብል ስያሜ ሂቦሞ ማለት እዩ እዞም ስያሜ እዚኦም ዝሃቡ ቅዱሳን ኣቦታት 318 ርቱዓን ሃይማኖት ኢልና እንገልጾም እዮም ማለት እዩ ድሕሪ እዚ ነገር እዚ ንምንታይ እዩ እቲ ኦርቶዶክስ ዝብል ስም ከምፁ ወይ ድማ ንህዝቢ ክነግሩ ክኢሎም እንተልና ልዕሊ ዝኾነ ነገራት ንሳቶም ዞም ቅዱሳን ኣቦታትና ዞም ቅዱሳን 318 ማለት እዩ ድሕሪ ናይ ኣርዮስ ብዙሕ ዓይነት ትምህርታት ክለዓል ጀሚሩ ብዙሕ ካብቲ ሓቀኛ ዝኾነ መንገዲ ክወፁ ስለ ዝጀመሩ ነቲ ሓቀኛ ዝኾነ መንገዲ ፈሊጡ ሰብ ቦቲ ቁኑዕን በቲ ቀጥ ዝበለ መንገድን ክኸይድ ከም ዘለዎ ንምግባር ማለት እዩ ሕጂ መንገዲ ክንብል ከለና እንታይ ማለት እዩ ብሕጊ መጽሓፍ ቅዱስ እንተልና እምነት ማለት እዩ ሕጂ በቲ ቅኑዕ በቲ ቀጥ ዝበለ መንገዲ ኢልና ዘለና በቲ ቁኑዕ እምነት በቲ ቀጥ ዝበለ እምነት እቲ ህዝበ ክርስቲያን ንኽምራሕ ማለት እዩ መንገዲ ክንብል ከለና ብሕጊ መጽሓፍ ቅዱስ እንተርኢና ሕጂ ማለት እዩ መንገድን ሓቅን ህይወትን ኣነ እየ ይብል ክርስቶስ ባዕሉ እዚ ከዓ ኣብ ወንጌል ዮሐንስ ምዕራፍ 14 ፈቅዲ 6 ዘሎ ሃይለ ቃል እዩ መንገድን ሓቅን ህይወትን ኣነ እየ ንዝብል 318 ከዓ ልክዕ ነቲ ወልዲ ፍጡር እዩ ዝብል ናይ ኣርየስ ትምህርቲ ንዕኡ ረቲዖም ንዕኡ ናብ ልቡ ንኽምለስ ብዙሕ ነገራት ፅዒሮም ምዃን ምስ ኣበየ ንዕኡ ንዓኻ ነፍቅረካ ኢና ንትምህርትኻ ግና ንፀሎ ኢና ብምባል ንዕኡ ፈልዮም ነቲ ሓቀኛ ዝኾነት እምነት ኦርቶዶክስ ዝብል ስያሜ ሒዛ ክትቅፅል ከም ዘለዋ ገይሮም ማለት እዩ ከምኡ እንተርኢና ሕጂ ኣብ ኤርምያስ ምዕራፍ 6 ፈቅዲ 16 እንታይ ይብል ናብ ቀረናታት መንገዲ ክይዱሞ ኢሉ ናብኡ ኸይድኩም ድማ ናብኡ ወፂኹም ድማ ኤነይቲያ ታ ሓቀኛ ዝኾነት ታቐንዕቲ ዝኾነት መንገዲ ኢልኩም ሕተቱ ብኣ ተመላለሱ ንነፍስኹም ድማ ዕረፍቲ ክትረኽቡ ኢኹም ኤርምያስ ምዕራፍ 6 ፈቅዲ 16 ዘሎ ሃይለ ቃል ማለት እዩ ስለዚ ታ መንገዲ ታ ቀንዕቲ ታ ጥንታዊ መንገዲ ኤነይቲያ ኢልኩም ሕተቱ ድሕሪ ብኣ ተመላለሱ ንነፍስኹም ዕረፍቲ ክትረኽቡ ኢኹም ዝብል ሃይለ ቃል ሕጂ እቲ መንገዲ ንእምነት ኤነይቲያ ሓቀኛ ዝኾነት እምነት ኢልኩም ሕተቱሞ ብኣ ተመላለሱ ንነፍስኹም ድማ ዕረፍቲ ክትረኽቡ ኢኹም ዝብል ሃይለ ቃል ኣብዚ ሰዓት እዚ ንሳቶም ግን እንታይ ኢሎም ንሕና ኣይንመላለስን ኢና ኢሎም ኣበይ ይብል ኣብቲ ፅሑፍ ማለት እዩ ልክዕ ከም በዓል ኣርዮስ ካልኦት ዝተፈላለዩ ብዙሓት ድማ በቲ ሓቀኛ ዝኾነት እምነት ኣይንመላለስን ኢና ስለ ዝበሉ እቲ ናይ ጎይታናን መድሓኒና ኢየሱስ ክርስቶስ ዝበሎ ቃል ኣብ ወንጌል ማቴዎስ ምዕራፍ 7 ፈቅዲ 13 ክሳብ 14 እንታይ ይብል እታ ናብ ጥፍኣት እትወስድ መንገዲ ንሳ ገፋሕ ኢልዋ ንስኻትኩም ግና በታ ፀባብ መንገዲ ተመላለሱ እታ ናብ ሓቂ ናብ ጽድቂ ትወስድ መንገዲ ግና ንሳ እንታይ እያ ፀባብ እያ እታ መንገዲ እውን ቀጣን እያ ኢሉ እቶም ንዓኣ ዝስዕብዋ እውን ውሑዳት እዮም ኢሉ ስለዚ እግዚኣብሔር ኣምላኽ ልክዕ ነታ መንገዲ ተባሂላ ዘላ ነታ ቀንዕቲ እምነት ተባሂላ ዘላ ንዓኣ ኣይንስዕባን ኢና ብዝብል መንገዲ ብዙሓት ናይ መናፍቅነት ወይ ድማ ናይ ዘይምእማን ቃላት ከምፅኡ ስለ ዝጀመሩ ኦርቶዶክስ ዝብል ስያሜ ተሰይሙ ማለት እዩ ተዋህዶ ዝብል ቃል ክንሪኦ እንተኮይና ድማ ተዋህዶ ማለት ቃልን ስጋን ዝተዋሃደ ማለት እዩ ቃል ተባሂሉ ዘሎ ወልደ እግዚአብሔር ክኾን ከሎ ስጋ ድማ ካብ ቅድስተ ቅዱሳን ድንግል ማርያም ኣዴና ዝወሰዶ ኮይኑ እዚ ድማ ኣብ ወንጌል ዮሐንስ ምዕራፍ 1 ፈቅዲ 1 ብመጀመርታ ኢሉ ቃል ነበረ እቲ ቃል ኣብ ኣምላኽ ነበረ እቲ ቃል ድማ ኣምላኽ ነበረ ኢሉ ድሕሪ ኣብ ፈቅዲ 14 ኣብታ ምዕራፍ 1 ዘላ 14 ኸይዱ ድማ እንታይ ኢሉ ቃል ስጋ ኮነ ኢሉ ድሕሪ ጸጋን ሓቅን ሞገስን መሊእዎ ድማ ምሳና ሓደረ ኢሉ ስለዚ እቲ ናይ ምውህሃድ ተባሂሉ ዘሎ እቲ ቃል ተባሂሉ ዘሎ መጀመርታ ዝነበረ ቃል ኢየሱስ ክርስቶስ እዩ ማለት እዩ ስለዚ ኢየሱስ ክርስቶስ ካብ ቅድስተ ቅዱሳን ድንግል ማርያም ኣዴና ስጋ ወሲዱ ተዋሃሂዱ ተዋህዶ ዝብል ስያመ ከዓ ኣባና መፅኡ ማለት እዩ እዚ ከዓ ሐዋርያ ቅዱስ ጴጥሮስ እውን ኣብ ወንጌል ማቴዎስ ምዕራፍ 16 ካብ ወደ 13 ዘሎ ሃይለ ቃል እንተንቢብናዮ እንታይ ዝብል ጎይታ ክርስቶስ ባዕሉ ንሐዋርያት ሰባት መን ይብሉኒ ኢሉ ሓቲትዎም ሰባት መን ይብሉኒ ኢሉ ኣብ ዝሓተቶም ሰባት ዳ ከምዚ ይብሉኻ ኢሎም ብዛዕባ ሰባት ብዙሕም ተዛሪቦም ነቢ ይብሉኻ
ዮሐንስ ይብልኻ ኤልያስ ይብልኻ ሓደ ካብ ነቢያት ይብልኻ ኤርምያስ ይብልኻ ሙሴውን ይብልኻ እናበሉ ብዙሕ ብዛዕባ ጎይታ ምስ ተዛረቡ ድሕሪኡ ንስኻትኩም ከመን ትብሉኒ ኢሉ ምስ ሓተቶም ሐዋርያ ቅዱስ ጴጥሮስ ብዛዕባ ሰባት እንታይ ይብልዎ ወላ ሓንቲ ዝተዛረቦ ይነበሮን ንሱን ክርስቶስ መን ይብሎ ጥራሕ ይዘገድሶ ነይሩ ሽዑ እንታይ ኢሉ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መስኪሩ ወዲ ህያው ኣምላኽ ኢኻ ኣብ ዝበለ ግዜን ሰዓትን ሽዑ ክርስቶስ ኣምላኽና እንታይ ኢልዎ ስምዖን ወዲ ዮና እቲ ናይ ሰማይ ኣቦይ ዳ እምበር ስጋን ደምን ኣይገለጸልካን ኢልዎ ስጋን ደምን ኣይገለጸልካን ስለዚ ንስኻ ቡፁእ ኢኻ ኢልዎ ነዛ ቤተ ክርስቲያነይ ድማ ኣብዛ ኸውሒ እዚኣ ካህንፃየ ብምባል ሕጂ ሐዋርያ ቅዱስ ጴጥሮስ ዝመስከራ ቃል ንስኻ ክርስቶስ ወዲ ህያው ኣምላኽ ኢኻ ክብል ከሎ ክርስቶስ ማለት ስጋ ከም ዝለበሰ ናህና ስጋ ምልባሱ ዝገልጽ ክኸውን ከሎ ወዲ ህያው ኣምላኽ ማለት ከዓ እግዚኣብሔር ወል ስለዚ ስጋ ምስ መለኮት ተዋሃሂዱ ሓደ ከም ዝኾነ ሐዋርያ ቅዱስ ጴጥሮስ መስኪሩ ነታ ቤተ ክርስቲያን ድማ ኣብኣ ካህንፃየ ኢሉ ክርስቶስ ኣምላኽና ንስኻ ኸውሒ ኢኻ ኢልዎ ስለዚ ልክዕ ቤተ ክርስቲያንና ወይ ድማ እታ ኦርቶዶክስ ተዋህዶ ሃይማኖት እትብል ኣብዛ ናይ ሐዋርያ ቅዱስ ጴጥሮስ ዝተዛረባ ቃል ኣብኣ ዝተመስረተት ክርስቶስ ባዕሉ ዝሰበኸላ ደሙ ዘፍሰሰላ ሐዋርያት ዝመሃሩላ ሰማዕታት ድማ ደሞም ኣፍሲሶም ንኽጸንዕ ዝተጋደሉላ ኦርቶዶክስ ተዋህዶ ሃይማኖት ብምባል ቅድስት ቤተ ክርስቲያንና ነዚ ቃል እዚ ትምህር ማለት እዩ ኦኬ ጽቡቕ ኣብ ብዙሕ ኣጋጣሚታት ብዛዕባ መንእሰያትና ኣብዚ ግዜ እዚ ዘሎ ሲትዌሽን ዘሎ ዘጋጥም ዘሎ ነገራት ብዙሕ ግዜ ሓደ ሓደ ሕቶታት ዝፈጥር ነገራት ኣሎ ማለት እዩ ኣብ ብዙሓት መንእሰያት ድማ እቲ ብግልፂ በቲ ትክክለኛ መንገዲ እውን መረዳእታታት ክንወፀሉ ንደልዮ ነገራት ኣሎ ማለት እዩ ንኣብነት ህላውነት ናይ እግዚኣብሔር ቤተክርስቲያንና ብኸመይ መንገዲ ንዓና ትምህረና እሺ ህላውነት ናይ እግዚኣብሔር ኣምላኽ ህልውና እግዚኣብሔር ቅድስት ቤተ ክርስቲያንና ብዝተፈላለየ ኣጋጣሚታት እያ ትምህረና ብዝተፈላለዩ ዓይነት ነገራት እያ ትምህረና ሓደ ካብኡ እግዚኣብሔር ከም ዘሎ ንሕና እንፈልጠሉ እንታይ እንተልና እምነት እዩ ምክንያቱ ከምቲ ኣብ ዕብራውያን ምዕራፍ 11 ካብ ፍቅዲ 1 ክሳብ ፍቅዲ 4 ገሊፅዎ ዘሎ እምነት ማለት ነቲ ዘይረአ ከም ዝረአ ጌርካ ምቕባል ኢልዎ እምነት ማለት ሓደ ሰብ እምነት እንተዘይሃልይዎ ኣብ ህይወቱን ብዙሕ ፈተናታት ይዝገጥሞ ምክንያቱ እምነት ማለት ኣብ ስራሕና እምነት የድልየና ኣብ ጉዕዞና እምነት የድልየና ከምኡ ናብ ሓዳርና እምነት የድልየና እምነት ዘይብሉ ነገራት እንተኮይኑ ኩሉ ግዜ ክብድ ዝበለ ፈተና እዩ ዘለዎ ስለዚ እምነት ማለት ከዓ ንሕና ከም ቅድስት ቤተ ክርስቲያን ንክርስቶስ ኣምላኽና بأمنت كنبل كلنا أمنت مالت انتهي مالت انتيلنا نتي زير أخايا خمزر أخايا جيركا مقباليو كلهم قدسانا بوتاتنا بالسفالاليا قات عميتات نكروسوس أملاخنا قلي بكالات قلي بتقبار قلي بالسفالاليا مخنياتات نقويتا بكالاتو بزربو عبيتهم بمئتاو بوزا حقات عميتات اليوم يوم نحنا دما كم أرثوذكس واحد هايمانوت يهون كم بيت كريستيان نحنا دما نكروسوس بأمنتنا كم زلو نقبله تقدمنات مالتيو امنات كنبل كلنا حواريا قدوس بيتروس ابتا قدام يتملأختو معرف حدا فقد شومنت كم زي لغليص له نسخاتكم يلو نتي زير اخمو افكركمو نتي زير اخمو افكركمو نتي زير اخمون بو انتي غبركم بو امنكم سلازي يلو سلازي اموداتا دما بزح حغوس كتحغوس يخوم يلو ابت موداتا مالتي سلازي نتي حواريا قدوس بيتروس نتوم ابت وانتي زنبرو امنتي كغلصلهم كله نتي زير اخمو افكركمو يلو نتي زير اخمو دما بو امنكم سلازي اموداتا بزح حغوس لكم سلازي نحنا دما بامنت بزح حغوس كم زلنا نمهار مالتي كاله اونجل يوحنس معراف اسرا كفودي اسران حمشن زله هيله قال انتن بيبنايو ازي سفح زبلايو تاقند ግን ኣብ فقد عسران شعتن انتريني انت اتبل ጎይታይን አምላኸይን አአምን ይሉ እዚ ማንዩ ሐዋርያ ቅዱስ ቶማስዩ ቶማስ ካብ ወገና ሰዱቃውያን ስለዝነበረ ትንሳኤ ጎይታ
ኣይቅበልኒ ነይሩ ምክንያቱ ሰዱቃውያን ብዛዕባ ትንሳኤ ጎይታ ዘይቅበሉ ወለዶ ስለ ዝነበሩ ብምስኦምን ስለ ዓበየ ክርስቶስ ተንሲኡ ምስ በልዎ ኣይኣምንን ኢሉ ምክንያቱ ዝተሸንከረ ኣይዳው ኣይጋሩ መላእ ኣካላቱ ኸይረኣኹ ከብታ ኣይኣምንን ኢሉ ድሕሪ ድማ ዳግማይ ትንሳኤ ኢልና ኩሉ ግዜ ኣብ ቤተ ክርስቲያንና እነብዕሎ ዓቢ በዓል ኣብ ናይ ትንሳኤ ድሕሪ ሰሙን ማለት እዩ ጎይታ ኣብ ዕፁብ ቤት ከለዉ እተው ኢሉ ሰላም ንዓኻትኩም ይኸውን ኢልዎ ኣብዚ እዋን እዚ ቶማስ ንዓ ዝተሸንከረ ኣእዳወይን ኣእጋረይን ዳሃስስ ኢልዎ ሽዑ ልክዕ ቀረብ ኢሉ ናብ ጎይታ ኩሉ ነገር ምስ ረኣየ እንታይ ኢሉ ብሓቂ ኣምላኸይን መድሓኒየይን ኣኣምን ኢሉ ማለት እዩ ኣብዛ ሰዓት እዚኣ እንታይ ኢልዎ ቶማስ ንስኻ ስለ ዝረኣኻ ኢኻ ዝኣመንካ ኢልዎ እቶም ከይረኣዩ ዝኣመኑ ግና ንሶም እንታይ እዮም ብፁዓን እዮም ኢልዎ ማለት እዩ ስለዚ ንሕና ብፁዓን ኢና ብእምነት እግዚኣብሔር ኣምላኽና ኣሎ ኢልና ብምእማንና ልክዕ ጎይታ ክርስቶስ ብስጋውነቱ ኣብዛ ዓለም እዚ ኣብ ዝተገልጸሉ ብተዋህዶ ወልዲ ዋህድ ኣብ ዝተገልጸሉ ግዜን ሰዓትን ልክዕ ንሃዋርያ ቶማስ ዝሃቦ ነገር እንታይ እዩ እቶም ከይረኣዩ ዝኣምኑ ንሶም እንታይ እዮም ኢልዎ ብፁዓን እዮም ስለዚ ህልውና እግዚኣብሔር ከይረኣኻ ምእማን እቲ ዝዓበየ ብፅና ዘውህብ ምዃኑ ቅዱስ ቤተ ክርስቲያንና ትምህር ማለት እዩ ብኻልኣይ ወገን ህልውና እግዚኣብሔር ቅዱስ ቤተ ክርስቲያንና ብኸመይ ትምህረሉ ንደቃ ትነግረሉ እንተልና ከዓ ብሕሊና እዩ ሕሊና ማለት ነፍሲ ወከፍ ሰብ ኣማኒ ይኹን ዘይኣማኒ ዓብዪ ይኹን ንኡስ ዝኾነ ሰብ ሕሊና ኣለዎ እቲ ሕሊና ማለት ከዓ ውሽጥኻ ኮይኑ ጽቡቕን ሕማቕን ከም ትገብር ዘለኻ ዝነግር ናይ ውሽጣዊ ሕጊ እዩ እዚ ሕጊ እዚ ሕጂ ኩሉ ግዜ ህልውና እግዚኣብሔር ኣምላኽ ኣብ ውሽጥና ከም ዘሎ ዝምህረና እዩ ንሱ ከዓ ኣብ ሮሜ ምዕራፍ 2 ካብ ወደ 11 ዘሎ ሃይለ ቃል እንተርኢናዮ ልክዕ ነቶም እግዚኣብሔር መጀመርታ እንታይ ኢሉ ነቶም ሰማዓቲ ዘይኮነሲ ነቶም ገበርቲ ሕጊ ኣምላኽ ንዓኣቶም እዩ ዘጽድቖም ኢሉሲ ድሕሪኡ እቶም ሕጊ ዘይብሎም ኣህዛብ ድማ በቲ ናይ ሕልንኦም መሰረት ንባዕላቶም እንታይ እዮም ኢልዎም ሕጊ እዮም ኢልዎም ምክንያቱ ሕልንኦም ይኸሶም ንምንታይ ከምዚ ጌርካ እናበለ ሕጊ የብሎም እንኳ ኣህዛብ ማለት ከው ዘይኣመንቲ ኤትስት ማለት እዮም ዘይኣመንቲ እዮም ንበሎም ንዓኣቶም ግን ኩሉ ግዜ ሕልንኦም እንታይ ይገብሮም ሕልንኦም ይኸሶም እዚ ሕልና ዝኸሶም ዘሎ እንታይ እንተልና ልክዕ እቲ ኣብ ውሽጦም ዘሎ ሕጊ ማለት እዩ በዚ ናይ ሕልና ምኽንያት ጌርናውን እግዚኣብሔር ኣምላኽ ንኣብነት ሓደ ሰብ ሕማቕ ነገር ክገብር ከሎ ሕሊና የብሉ እንዲና ስለዚ ሕሊና ማዕረ ክንደይ ምስ እግዚኣብሔር ዓብዪ ዝኾነ ቅርበትን ርክብን ከም ዘለዎ ዝገልጽ እዩ ማለት እዚ ከዓ ብእግዚኣብሔር ኣምላኽ ንነፍሲ ወከፍና ዝተዋህበና ነገራት እዩ ሐዋርያ ቅዱስ ጳውሎስ ኣስፊሑ ገሊጽዎ ዘሎ ኣብቲ ናይ ሮሜ ምዕራፍ 2 ማለት እዩ ስለዚ ብሕሊናና ንኣብነት ሓደ ሰብ ሕሊና እንተዘይሃልይዎ ሰብ ንኽቐትል እውን ወላ ሓንቲ ድሕሪ ክብል ኣይክእልን እዩ ሓደ ሰብ እከይ ዘበለ ነገራት ፍላይ ዘለናዮ ግዜ ብድምፂ ብልጫ ዝኾነ ነገር ዝውሰነሉ ዘሎ እዋንን ሰዓትን ሓደ ሰብ ብሕሊንኡ ተደሪኹ ካብቲ ሕማቕ ነገራት ክእለን ህላውነት እግዚኣብሔር ብሕሊንኡ ርዩ ድማ ኣብ ናይ እግዚኣብሔር ኣምላኽ ጽቡቕ ነገራትን ክሰርሕን ከገልግልን እቲ ሕሊና ዓብዪ ተራ ኣለዎ ማለት እዩ ብሳልሳይ መንገዲ ክንርኢ እንተኮይንና ከዓ ብቅዱሳን መጻሕፍቲ እዩ ቅዱሳን መጻሕፍቲ ከም ንሕና ከም ሓንቲ ቤተ ክርስቲያን ወይ ከም ኦርቶዶክስ ተዋህዶ ሃይማኖት ማለት እዩ ንሕና መጻሕፍቲ ኣለና እዚ መጻሕፍቲ እዚ 80 ኣሃዱ ኢልና እንቕበሎ መጻሕፍቲ ማለት እዩ ኣብኡ ዝተፈላለየ ብዛዕባ ህላውነት እግዚኣብሔር ኣምላኽ ዝገልጽ ኣሎ እግዚኣብሔር ከም ዝፈጠረና ዝገልጽ ኣሎ ኣብዚ ድማ ንኣብነት ኣብ ዘፍጥረት ምዕራፍ 1 ፍቕዲ 27 እንተደይና እግዚኣብሔርሲ ብምስልናን ብመልክዕናን ሰብ ንግበር በለይሉሲ ድሕሪኡ ብመልክዑን ብምስሉን ድማ ሰብ ፈጠረ ኢሉ እዚ ኣብ መጽሓፍ ቅዱስ ዘሎ ሃይለ ቃል እዩ ማለት እዩ ስለዚ ብመጽሓፍ ቅዱስ ህላውነት እግዚኣብሔርን ፈጣርነት እግዚኣብሔርን ከም ዘሎ ንኣምን ብኻልእ መንገዲ እውን ኣብ መጽሓፍ ቅዱስ ዘፍጥረት ምዕራፍ 1 ፍቕዲ 1 እንተርኢናዮ እውን ብመጀመርታ እግዚኣብሔር ኢሉ ሰማይን ምድርን ፈጠረ ኢሉ በቀዳሚ እግዚአብሔር ፈጠረ ሰማይ ወምድር ኢሉ ገብረ ሰማይ ወምድር ኢሉ ስለዚህ እግዚአብሔር አምላክ በመጀመርታ ሰማይን ምድርን ፈጠረ ሕጂ በመጽሐፍ ቅዱስ መሰረት نحنا ፈጣሪ ከም ዘለና
ህላውነት እግዚአብሔር አምላኽ ክንኣምን ከም ዘለና ምኽንያቱ እዚ መጽሓፍ ቅዱስ እዚ ቅድሚ 2000 ዓመታት ዝነበረ ክሳብ ሕጂ እውን ዘሎ ጌናውን ዝቕጽል ሰማይን ምድርን ክሓልፍ ከሎ ቃለይ ግና ንዘለኣለም ዓለም ኣይሓልፍን እዩ ዝበለ እግዚአብሔር አምላኽና በዚ ምኽንያት ድማ በቲ ናይ መጽሓፍ ቅዱስ መሰረት እውን ንሕና ህላውነት እግዚአብሔር ንረጋገጽ ከምኡውን ኣብ ግብረ ሐዋርያት ምዕራፍ 14 ፍቕዲ 15 እውን ንሕና ሲኢሉ ከማኻትኩም ፍጡራት ሰባት ኢና ኢሎም ካብ ቅዱሳን ሐዋርያት ማለት እዩ ከማኻትኩም ፍጡራት ኢና ሕጂ ግና ኢሉ ናብቲ ሰማይን ምድርን ባሕርን ኣብኡ ዘሎ ኩሉ ዝፈጠረን ኣምላኽ ክትምለሱ እንታይ ንገብረኩም ኣለና ንምዕደኩም ኣለና ኢሉ እዚኦም ቅዱሳን ኣቦታትና ኣብ መጽሓፍ ቅዱስ ልክ ንሕና ፍጡራት ምዃንና ፈጣሪ ከም ዘለና ዝመስከሩ ቅዱሳን ኣቦታትና ማለት እዩ እዚ ከዓ ቃል መጽሓፍ ቅዱስ እዩ ስለዚ ናብቲ ሰማይን ምድርን ባሕርን ኣብኡ ዘሎ ኩሉ ነገራትን ዝፈጠረ ኣምላኽ ናብኡ ክትምለሱ ንምዕደኩም ኣለና እናበሉ ልክ ንሕና ፈጣርነት ናይ እግዚአብሔር አምላኽና ክንቅበል ከም ዘለና ይገልጹ ማለት እዩ ካልእ እቲ ዝዓበየ ንሕና ምናልባት ህላውነት እግዚአብሔር እንፈልጠሉ ነገር እንታይ እንተልና ፍጥረታት እዩ ፍጥረታት እንተሪእናዮ እግዚአብሔር አምላኽና ብፍጥረታቱ እውን ይዛረብ እዩ ብፍጥረታቱ ገይሩ እውን እግዚአብሔር ህላውነቱ ይገልጽ እዩ ንኣብነት ኣብ ሮሜ ምዕራፍ 1 እንተ ተመልኪትና ካብ ፍቕዲ 19 ዘሎ ሃይለ ቃል ማለት እዩ ዘመኽንይዎ መታን ክስእኑ ሲኢሉ ንሱ ብፍጥረቱ እንታይ ገበረ ኢሉ ብፍጥረቱ ተጋህደ ኢሉ ኣጸቢቑ ብፍጥረቱ ተጋህደ ኢሉ ድሕሪ እንታይ ኢሉ ንኣምላኽ እናፈለጥዎ ኢሉ ከም ኣምላኽ ገይሮም ኣይኽበርዎን ኣይመስገንዎን ብሓሳቦም ከንቱ ኾኑ እቲ ዘየስተውዕል ልቦም እውን ጸልመተ ልባማቲና እናበሉ እኮ ዓሸው ኢሉ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ዓዋፍን 4 መሓውር ዘለዎም እንስሳታትን ለወጥዎ ኣክንዲ ንፈጣሪ ንፍጡር ስለ ዘምለኹ ክብሪ ምስጋና ንዑ ይኹን ኢሉ ስለ ዘምለኹ ኣምላኽ ድማ ኢሉ ዘነውር ፍትወት ሓሊፉ ሃቦም ኢሉ እዚኦም እንታይ ምንተልና ሕጂ ልክዕ ንኣምላኽ እናፈለጥዎ ከምቲ ዝግባእ ንኣምላኽ ስለ ዘይገልገልዎ ኣቐዲሙ ግና ኢሉ ብፍጥረቱ እንታይ ገይሩ ኣጸቢቑ ተጋህደሎም ኢሉ መታን ዘመኽንይዎ ክስእኑ ሎሚ እውን ኣብ ግዜና ኣብ ሰዓትና ዘሎ ዝተፈላለየ ናይ ዘይምእማን መድረኽ ዘመኽንይዎ መታን ክስእኑ እግዚአብሔር ብፍጥረታቱ ተገሊጽ እዩ ስለዚ ንኣምላኽ ከምቲ ዝግባእ ገይሮም ህላውነቱን ተዘይተቐቢሎም ፈጣሪነቱን እንተዘይኣሚኖም መወዳእታ እቲ ናይ እግዚአብሔር ኣምላኽ ዝመጽእ ፍርዲ ወይ ድማ ናይ መወዳእታ ንዘነውር ፍትወት ሓሊፉ ሃቦም ከም ዝበለ እግዚአብሔር ኣምላኽ ድማ ነቲ ዘይኣማኒ ኣብ መወዳእታ ንዑ ዝህቦ ተግሳጽ ምህላው ዝገልጽ ቃል እዩ ማለት እዩ ከምኡውን ኣብ መዝሙር ዳዊት ምዕራፍ 19 ፍቕዲ 1 እንታይ ድሎ ሰማያት ክብሪ እግዚአብሔር ክብሪ ኣምላኽ የዘንቱ ኢሉ ምድሪ ድማ ጠፈር ድማ ኢሉ ሽዑ ግብሪ ኣእዳውካ የውሪ ኢሉ ማለት እዩ ሕጂ ሰማያት ኣፍ ኣለዎም ድዩ የብሎምን ግና ሰማያት እንታይ ኢሉ ክብሪ ኣምላኽ የዘንቱ ኢሉ ጠፈር ድማ ኢሉ ጠፈር ከዓ ግብሪ ኣእዳውካ የውሪ ኢሉ ማለት እዩ ስለዚ ግብሪ ኣእዳው ዘውርን ክብሪ እግዚአብሔር ኣምላኽ ዘዘንቱን ሰማያትን ጠፈርን እናበለ ገሊጽዎ ኣሎ ማለት እዩ ስለዚ ዘማራይ ዳዊት ቅድሚ ክንደይ ዓመታት ዝተዛረበሉ ወይ ድማ ዝጸሓፎ ቅዱስ መጽሓፍ እዩ ስለዚ ብኸምዚ ምኽንያት ንሕና በቲ ፍጥረታት ብምሉኡ ህላውነት እግዚአብሔር ከም ዘሎ ነረጋግጽ ማለት እዩ ካልእ ኩሎም ቅዱሳን ኣቦታትና ንኣብነት ፍላስፋታት ዝነበሩ ከም በዓል ቅዱስ ዮሐንስ ኣፈወርቅ ፍላስፋ እዩ ነይሩ ድሕሪኡ ኣብ እግዚአብሔር ኣምላኽ እምነት ህላውነት ፈጣርነት ኩሉ ነገራት ኣሚኑ ኣብ ተመሰሉ ሓደ ዓብይ ነገር ተዛሪቡ ማለት እዩ ንሓደ እግዚአብሔር ኣምላኽ የለን ዝብሲ ግድን ኣሎ ኢልካ ሳይትካታዓዮ ኢሉ ምክንያቱ ንሓደ ዝተጸለለ ንኽትመልስ ቁሩብ ግዜ ወይ ድማ ቁሩብ ፈተና ክህልወካ ኢሉ ምክንያቱ ልክዕ ከም እንታይ ገሊጽዎም ከም ጽሉል ወይ ድማ ከም ሓደ ኣእምሩ ዝሰሓተ ዓይነት እናገበረ ክገልጾ ንርኢ ማለት እዩ ስለዚ ማሪሳቅ ሽዑ እንታይ ኢሉ እግዚአብሔር ኣምላኽ ብፍጥረታቱ ተጋህደ ኢሉሲ
ድሕሪኡ ፍጥረታት ናይ እግዚኣብሔር ኣምላኽ ኢሉ ፍጥረታት ናይ እግዚኣብሔር ኣምላኽ እግዚኣብሔር ከም ዝፈጠሮም ዘረጋግጽ ኢሉ ንኣብነት ዝዓለም እዚኣ ሓንቲ ዓይነት ፍጥረት ኮይና ጥራሕ ምተፈጥረት ግን ብኣገባብን ብስርዓትን ብሕግን ኩሉ ነገራት ዝጎደላ ዘይብላ ኮይና ተፈጥረት ኢሉ ናይ ወዲ ሰብን ኢሉ ሽዑ ናይ ወዲ ሰብ ነገራት ውን ኢሉ ልክዕ ናይ ወዲ ሰብ ነገራት ኢሉ ካ እንታይ ዝገልጽዎ ሽዑ ወዲ ሰብን ኩሉ ኣካላቱ ኩሉ ነገራቱ ብሕግን ብስርዓትን ብኣገባብን ዝተፈጥረ እዚ ከዓ ህላውነት እግዚኣብሔር ዝገልጽ እዩ እናበለ ህላውነት እግዚኣብሔር ኣብዚ ይነግረና እታ ናይ እምነት ግን ኩሉ ግዜ ንኣብነት ኣቦናን ኣደናን ኣለውና ኣቦናን ኣደናን ነፍስ ወከፍና ክወልድና ከለዉ ይረኣናዮምን ነቦይና ኣደይና ንኽወልድኑ ከለዉ ርእዮም እየ ዝብል ሰብ ኣለና የለን ስለዚ ኣቦናን ኣደናን ኢልና ግን ብምንታይ ኢና ንቕበሎም ብእምነት ኢና ንቕበሎም ኣብ ኣካላትና ዘሎ ዝተፈላለየ ልቢ ንበሎ ላልሽ ዝተፈላለየ ኣብ ኣካላትና ዘሎ ውሽጣዊ ኩሊት ንበሎ ከም ዘሎ ኢና ንፈልጥ ምን ዝረኣናዮ ነገር ኣይኮነን ሓደ ግዜ ዘይረኣኻየ ነገር ከም ዝረኣኻየ ጌርካ ትቕበሎ ከም ዘሎ ንሕና ዋላቶም ዘይኣመንቲ እውን ዝቕበልዎ ነገራት ከም ዘሎ ንመሃሮ ማለት እዩ ሓደ ዲዲሞስ ዝተባሃለ ቅዱስ ኣቦሲ ኣብ ሊብያ እዩ ነይሩ ሽዑ ናብ እስክንድርያ ኸይዱ ናይ ፍልስፍና ተማሂሩ መወዳእታ ናብ ሃይማኖት ክርስቶስ ወይ ድማ ናብ እምነት ምስ ተመርሰሲ እቶም ምስኡ ዝነበሩ ፍላስፋታት ከመይ እዚ ነገር እዚ ፍላስፋ ነይሩስ ከመይ ኢሉ ዓለም መንን ኢሎም ክበፅሕዎ ኢሎም ክሓትዎ ኢሎም ምስ መፁ ከመይ ኢልካ ህላውነት እግዚኣብሔር ሲ ኣሚንካ ስኻሲ ከመይ ዝበልካ ፍላስፋ ኢኻ ነርካ ከመይ ዝበልካ ፍልጠት ዝመልኣካ ሰብ ኢኻ ነርካ ሕጂ ግና ከመይ ጌርካ እዚ ህላውነት እግዚኣብሔር ክትኣምን ክኢልካ በሉ እግዚኣብሔር ኣምላኽ ከም ዘሎ ክነግረኩም ሲ ምሸት ምፁ ኢልዎም ሕጂ ናይ ምሸት ምፁ ምስ በሎም ንሱ እዚ ቅዱስ ኣቦ ማለት ዲዲሞስ ዓይነ ስውር እዩ ነይሩ ምሸት ዳ ከመይ ማለት እዩ እግዚኣብሔር በኣካል ይኽመፆ ማለት ብዝብል ሓሳብ መፅዮሞ ምስ መፅዎ ንደገ ውፅእ ኣቢሉ በላ እግዚኣብሔር እስከርእየና ምስ በሎ ንዕና ይብሉ ደገ ንውፅእ ብምባል ናብ ላዕሊ ገጽኩም ጠምቱ ኢልዎም ናብ ላዕሊ ምስ ጠመቱ ሕጂ ብላዕሊ እንታይ ኣሎ ኢልዎም ከዋኽብትን ፀሓይን ኣሎ ከዋኽብትን ወርሕን ኣሎ ኢሎሞ የለን ኢልዎም ኣሎ ንሪኦ እንዲና ዘለና ኢሎም ኖ የለን ምክንያቱ ንሱ ይረኣዮም ንሱ ዕውር ኣይነ ስውር ስለ ዝኾነ ኣይረኣዮም ግን ከም ዘሎ ንሱ ብምንታይ ዝቕበሎ ዘሎ ብእምነት እዩ ዝቕበሎ ዘሎ ማለት እዩ ስለዚ ኩሉ ግዜ ንስኻትኩም ኢልዎም እታ ኣነ ዝሪኦ ዘለኹም ኣይትሪእዎም ዘለኹም ኢልዎም ስለዚ ትስኹም ዝረኣኹም ኣነ ኣይረኣኹን ስለዚ እታ ኣነ ዝሪኦ ዘለኹ ከዓ እስኹም እውን ክትሪእዎ ይከኣልኩን እሞ ስለዚ ንእግዚኣብሔር ንኽትሪኡ ልብኹም ክፈቱ ስለዚ ሰብ ልቡ ከፊቱ ንእግዚኣብሔር ኣምላኽ ክሪኦ ንእግዚኣብሔር ኣምላኽ ክፈልጦ ይኽእል እዩ ናይ መወዳእታ ንእግዚኣብሔር ምህላውን ዘይምህላውን ህላውነቱ ብምንታይ ንፈልጦ እንተልና ንቅዱሳን ኣቦታትና ብዝተገልፀሎምን ብዘዘራረቦምን ኣጋጣሚታት ማለት እዩ ንኣብነት ነቦና ሙሴ 570 ግዜ ኣዘራሪቦ እግዚኣብሔር 570 ግዜ ኣብ መጽሓፍ ቅዱስ ማለት እዩ ከምኡውን ነቦና አብርሃም በአምሳል ሰለስተ ሰብኣይ ኮይኑ ብስላሴ እውን ኣብ ቤቱ ኣትዩ ማለት እዩ ከምኡውን ኣብ መጽሓፍ ቅዱስ ንብዙሓት ቅዱሳን ኣቦታት ኣዘራሪብዎም ማለት እዩ ሕጂ ኣብ ዘፍጥረት 18 ብዛዕባ ነቦና አብርሃም ኣብ ቤቱ ኣትዩ ከም ዝባረኸሙ ይስሐቅ ወልዱ ምዃኑ ከዓ ከም ዝተነገሮም ዝገልጽ ቃል ኣለና ከምኡ ከዓ ኣብ ዘፍጥረት ምዕራፍ 2 ፍቅዲ 9 ምዕራፍ 3 ፍቅዲ 9 እንተተመልኪትና እውን ኣዳም ኣብይ ኣለ ኻይሉ ኣዳም ሓጢኣት ኣብ ዝገበረሉ እግዚአብሔር ነቦና ኣዳም ፀዊዕዎ እዩ ድምፅኻ ሰሚዐ ፈራህኩ ጥራይ እሞ ተሓባእኩ ኢልዎ ጥራይ ካብ ምዃንካ ዳ ምን ነገረካ ካብታይ ትብላዕ ኢለ ዝኣዘዝኩኻ ካብ ኣዶ በሊዕኻ ኢኻ ተኻልኢትኻ ኢልካ ክትኮነካ ዝሃብካ ንሰበይቲ ኣስሒታህኒ ንስኽኸ ንምንታይ እናበለ ንኩሎም ከከም ዝግብኦም ኣመኽንዮም ምኽንያቶም ኣይተቐበለን ኣምላኽ ከከም ዝግብኦም ግን ክህቦም ከሎ ኢና ንርኢ ማለት እዩ ስለዚ በዞም ነዞም ቅዱሳን ኣቦታትና ዝገለጸሎምን ዝተዛረቦምን ብዙሓት ቅዱሳን ኣቦታት ገሊጽካ እውን ክዱ ኣይክእሉን በዚ ምኽንያት እዚ ህላውነት እግዚአብሔር ከም ዘሎ ንረጋገጽ እሺ ኣቦ እሺ ተወሳኺ እውን እቲ ከይረኣየ ዝኣመነ ብፁዕ እዩ ዝብል ትምህርቲ እውን ኣሎ ወላ በመጽሓፍ ቅዱስ እውን ኣሎ ከምኡ ክብል ከሎ ብዝያዳ እንታይ ድምህረና እቲ ከይረኣየ ዝኣመነ ክብል ከሎ በቤተ ክርስቲያንና እንታይ ብዝያዳ ክምህረና ዝኽእል ጽቡቕ ሕጂ እቲ ከይረኣየ ዝኣመነ ልክዕ ከምታ ኣቐዲምና ዝገለጽናያ ናይ ሃዋርያ ቅዱስ ቶማስ ማለት እዩ ከኣምን እንተኮይነ ክርእለኒ ኢሉ ድሕሪኡ ጎይታ ግና እቲ ከይረኣዩ ዝኣመኑ ብፃኣን እዮም
ክብል ከሎ ከይራእኻ ምእማን ማለት እምነት እቲ ቀንዲ ትርጉሙ ንሱ እዩ ምክንያቱ እምነት ማለት ንሓደ ዘይረኣኻዮ ከም ዝረኣኻዮ ምቕባል ንሓደ ዘይተቐበልካዮ ክትቅበሎ ምዃንካ ምቕባል ወይ ድማ ምእማን እዩ ማለት እዩ ስለዚ እቲ ከይረኣየ ዝኣመነ ብፁዕ ክብል ከሎ ንኣብነት እዚ ናይ መንግስተ ሰማያት ናይ ገሃነም እሳት ሲኦል ገነት ብምሉኡ ንሕና ነፍሲ ወከፍና ዝረኣየ የለን ምክንያቱ ሲራክ ምዕራፍ 15 ወደ 16 ሰብሲ ኢሉ ምረ ሲኦልን ጣዕሚ ገነትን እንተዝርኢ ነይሩ ማዕረ ክንደይ ንነፍሱ በጃ ዘይመሃበ ነይሩ ኢሉ ሕጂ ምክንያቱ ስለ ዘይረኣየ ሕጂ ሰብ ነቲ ዘይረኣየ ነገር ከም ዘሎ ገይሩ ክፈርህን ክርዕድን ዘይክእል እንተሪእዎ ሓደ ሰብ ግና ማዕረ ክንደይ ከቢድ ምዃኑ ርድእ ነገር እዩ ማለት እዩ ስለዚ ነቲ ዘይረኣኻዮ ከም ዘሎ ጌርካ ምእማን እዚ ምስጢር ወይ ድማ ትርጉም ናይ እምነት ስለ ዝኾነ ኣማኒ ኮይንካ ኣለኻ ብኡ መሰረት ድማ ከምቲ ዓንቶ በይ ዝበልናዮ ነቶም ከይረኣኹም ዘፍቀርክምዎ ከይረኣኹም ድማ ብኡ ዝኣመንኩም መወዳእታ እንታይ ሓጎስ ኣለኩም ሓጎስ ኣለዎ ማለት እዩ ተወሳኺ እውን ብዛዕባ ጎይታናን መድሓኒናን ኢየሱስ ክርስቶስ እውን ክንዛረብ ቤተክርስትያንና ብዛዕባ ጎይታና መድሓኒናን ኢየሱስ ክርስቶስ ትምህርና ትምህርቲ እንታይ እዩ ምናልባት ኣብ ብዙሕ ኣጋጣሚታት ኦርቶዶክሳዊት ቤተክርስትያን ብዛዕባ ጻድቃናትን ሰማዕታትን ብብዝሒ ትምህርቲ ካለ ናይ ክርስቶስ ትምህርቲ ዝብል ብዙሕ ዓይነት ሕቶታት ትፈጥር ነገራት ኣለና ነዚ እንታይ መልሲ ትህቦ ቤተክርስትያንና ጽቡቕ ቤተክርስትያንና ኩሉ ግዜ ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ትምህርታ ብዛዕባ እዩ ምክንያቱ ከምቲ ኣብ ሮሜ ምዕራፍ 13 ፍቕዲ 7 ገሊፅዎ ዘሎ ንኩሉ ከከም ዝግብኦ ሃብዎ ዝብል ዓብይ ናይ መጽሓፍ ቅዱስ ቃል ንዕኡ እያ ምንጭ ትገብር ቤተክርስትያን በዚ ምክንያት ንኩሎም ከከም ዝግብኦም ትህብ እያ ንኣብነት ንእግዚኣብሔር ኣምላኽ ዝግብኦ ንኻልእ ቤተክርስትያን ኣይትህብን እያ እቲ ምንታይ ሲ ኣነ ቀና ኣምላኽ እሞ ብዘይካይ ካልኦት ኣማልኽቲ ኣይሃለኹም ዝበለ እግዚኣብሔር ኣምላኽና ናይ ኣምልኾት ዝወሃቦ ሓደ ኣምላኽ ወይ ድማ ጎይታና መድሓኒናን ኢየሱስ ክርስቶስ ምክንያቱ እሱ ፍጹም ኣምላኽ ፍጹም ሰብ ስለ ዝኾነ ልክዕቲ ኣምልኾት ንጎይታና መድሓኒናን ኢየሱስ ክርስቶስ ቅድስት ቤተክርስትያን ትህብ እያ ንኣብነት ኩሉ ስርዓታ ኩሉ ሕጋ ኩሉ ቆነና ኩሉ ዶግማኣ እንተሪእና ቅድስት ቤተክርስትያንና ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እያ ትዛረብ ሓደ ካብ ስርዓታት ተሪእና ስርዓተ ቅዳሴ ጀሚርና ሓሳብ ንፍጽም ብዛዕባ ናይ ጎይታናን መድሓኒናን ኢየሱስ ክርስቶስ ኣብቲ መወዳእታ እውን ስጋን ደምን ናይ መን ኢና ንወስድ ተልና ስጋን ደምን ናይ ወልደ እግዚኣብሔር ወይ ድማ ናይ ጎይታናን መድሓኒናን ኢየሱስ ክርስቶስ እዩ ስጋይ ዘይበልዐ ደመይ ዘይሰትየ ናይ ዘለኣለም ህይወት የብሉን ዝበለ እግዚኣብሔር ኣምላኽና ልክዕ መወዳእታ ቤተክርስትያን ኩሉ ዝግባእ ማህልየት ስቡህ ኢላ ክጅምር ኮላ መጀመርታ ቤተክርስትያን ስቡህ ኢላ ክጅምር ኮላ እቲ ዝውደስ ወይ ድማ ዝምስገን መን እንተልና እግዚኣብሔር ኣምላኽ እዩ ማለት እዩ ኣብ መወዳእታ ድማ ስጉኡን ደሙን ዝውሰድ ናይ መን እንተልና ናይ እግዚኣብሔር ኣምላኽ እዩ ማለት እዩ በዓላትና እውን ተሪእና ናይ እግዚኣብሔር ኣምላኽ በዓላት ኣዝዮም ዓበይቲ በዓላት ሸዓተ ኣለውና ከምኡን ንኡስ በዓላት ዝበሃሉን ዝተፈላለዩ ናይ እግዚኣብሔር ኣምላኽ ኣለና ንቅዱሳን ንቅድስት ድንግል ማርያም ንኩሎም ጻድቃናት ሰማዕታት ሐዋርያት ንኩሎም ድማ ከከም ዝግብኦም ቅድስት ቤተክርስትያን ክብሪ ትህቦም ማለት እዩ ምክንያቱ ክብሪ ንዝግብኦ ክብሪ ተጎ ንዝግብኦ ተጎ ስግደት ንዝግብኦ ስግደት ጸጋ ንዝግብኦ ድማ ጸጋ ሃብዎ ዝብል ጽሑፍ ኣሎ ከምኡን ኣብ ዕብራውያን ምዕራፍ 13 ፍቕዲ 7 እንታይ ይብል እቶም ቃል ወንጌል ዝመሃርኩም ኣቦታትኩም ወይ ድማ ከመይሎም ነይሮም ከመይሎም መይቶም ኣስተውዒልኩም ኣሰር እምነቶም ሰዓቡ ኢየሱስ ክርስቶስ ኢሉ ትማልን ሎምን ንዘለዓለም ዓለም ንሱ ኣይልወጥን እግዚአብሔር ኣይልወጥን ስለዚ ኣምላኽነት ናይ ክርስቶስ እተኣምን እትቕበል ቅድስት ቤተክርስትያን እያ ዘለሃና ምክንያቱ ከምቲ ዓቀዲምና ዝበልናዮ ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ ዝመስከረ ቃል ልክዕ ንሕና ድማ ክርስቶስ ወዲ ህያው ኣምላኽ እናበለት እትምስክር ቅድስት ቤተክርስትያን ኦርቶዶክሳዊት ተዋህዶ ሃይማኖት እያ ማለት እዩ ኦኬ ካልእ እውን ክሓተኩም ዝደሊ ሕቶ እንድሕር ኣሎ ኮይኑ ኣቦና ብዛዕባ ናይ መጽሓፍ ቅዱስ እዩ ማለት እዩ መጽሓፍ ቅዱስ ኣብ ቤተክርስትያንና ምናልባት ብዙሓት
ብፍላይ ድማ ኣብዚ ሕጂ እዋን ዘለና መንእሰያት ከመይ ጌርና መጽሓፍ ቅዱስ ከም ነንብብ ኣይንፈልጥን ኣፍልጦ የብልናን ምናልባት ካብቲ ዝጸንሐ ናይ መሃራ ጸገማት ክኸውን ዶ ይኽእል ወይ እውን ሕማቕናትና ናይቶም ምእመናን ዶ ክኸውን ይኽእል ቤተክርስቲያንና ነዚ ብግቡእ ትሰርሓሉ መንገድታት ኣሎ ዶ ወይ እውን መጽሓፍ ቅዱስ ትምህርቲ መጽሓፍ ቅዱስ ከም ክርስቲያን መጽሓፍ ቅዱስ ከነንብብ ኣለና ንባህልና ኩሉ ግዜ ከምኡ ዓይነት ትምህርቲ እውን ከምኡ ዓይነት ስብከት እውን ኣሎ ብኸመይ መንገዲ ኢና መጽሓፍ ቅዱስ ከነንብብ ዘለና ብዛዕባ እዚ ቤተክርስቲያንና እንታይ እያ ትምህር ብዛዕባ መጽሓፍ ቅዱስ ኣፍልጦ ከምቲ ዝግባእ ኣፍልጦ ኣለና ድዩ ኣብዚ ግዜ እዚ እቶም መንእሰያት ብሓቂ ሕጂቲ ቃል መጽሓፍ ቅዱስ ከም ስሙ ቅዱስ ማለት ፍሉይ ክቡር ምስጉን ዝብል ዓይነት ትርጓሜ እዩ ዘለዎ ሕጂ መጽሓፍ ቅዱስ ኣዝዩ ክቡር እዩ ምስጉን እዩ ዓቢ እዩ ነዚ ዓቢ ዝኾነ ነገራት ከዓ ቅዱስ ቤተክርስቲያንና ኩሉ ግዜ ክነንብብን ክንመሃርን ከም ዘለና ትገብር እያ እቲ ፀገም እንታይ እንተልና ሆሴዕ ነቢ ምዕራፍ 6 ፍቕዲ 4 ገሊጹ ከም ዘሎ እንታይ ኢሉ ህዝበይ ሰኣን ፍልጠት ይጠፋ ኣሎ ኢሉ ሕጂ ሐዋርያ ቅዱስ ጳውሎስ ናብ ሰብ ቆሮንጦስ ምዕራፍ 3 ፍቕዲ 15 እውን ንዝሓተኩም ዘበለ ምላሽ ይብኩም መታን ክትቁሉስ ኩሉ ሰዓት ድልዋት ኩኑ ኢሉ ሕጂ ንዝሓቶ ሓደ ሰብ ኣብ እምነቱ ኮይኑ ንኣብነት ንዝሓቶ ሰብ ክምልስ እንተ ኮይኑ መጀመርታ እንታይ ክኸውን ክኽእል ኣለዎ እንተልና ክፈልጥ ይኽእል ኣለዎ ሕጂ ቤተክርስቲያን ንዑ ደቀይ ንዑ ፍለጡ ካብ ምባል ዳርጋ ዓዲ ወዓለትን ብዝተፈላለየ ኣጋጣሚ ቤተክርስቲያን ትሰብኽ እያ ትፀገም ናይ መን እንተልና ግን ናህና እዩ እቲ ናህና ፀገም ኮይኑ ዘሎ ከዓ እንታይ እንተልና ሰብ ትረፍ ንኽፈልጥ ንኽሰምዕ እውን ኣእዛኑ ዘፅመመ ወለዶ ኢሉ ዝገለፆ ዘበን ስለ ዘለና ምክንያቱ ኣብ ወንጌል ማቴዎስ ምዕራፍ 13 ፍቕዲ 13 እንታይ ኢሉ እናረኣዩ ከምዘይረኣዩ እናሰምዑ ከምዘይሰምዑ ኣነ ከይምለሶም ንሳቶም እውን ውልደይ ከይኮኑሲ ልቢ ዝህዝቢ እዚ ተሪር ኢሉ ማለት እዩ ሕጂ ልብና ስለ ዝተረረ ነቲ መጽሓፍ ቅዱስ ዘይኮና ግዜና ምንታይ ኢና ንሕልፎ ዘለና ርዱእ ነገር እዩ ማለት እዩ ሕጂ ኣብ ናይ እግዚኣብሔር ኣምላኽ ነገር ተመፂና ግና እግዚኣብሔር ንዓና ክዛረበና እንተኮይኑ ብምንታይ ገይሩ ይዛረበና እንተልና ብመጽሓፍ ቅዱስ ማለት እዩ ንሕና ንእግዚኣብሔር ክንዛረቦ እንተኮይና ከዓ ብምንታይ ብጸሎት ኢና ንዛረቦ ማለት እዩ ስለዚ እግዚአብሔር አምላክ ክዛረበኩም እናበለና ሆሎ ንሕና ግና አይዛናው ናብ እግዚአብሔር አምላክ ገጸን ከምዘይ ከዳን ተገርና አይዛና ናይመን ድምጽ ይሰምዓሉ አንተልና ልክዕ ከምታ ናይ መጀመርታ ፍጥረት አደና ሔዋን ጸላኤ ሰናያት መጽዩ ሕሾኽ ምስበላ እዝና ንመን ያሂባ አንተልና ንጸላኤ ሰናያት ዲያብሎስ ሽዑ አይዛና ንዑም ሳበቶ ከዕልላ ይጀሚሩ ልባውን ድሕሪ ይባቶ እቲ ዝነበረ ኩሉ ሚስጥር ናይ እግዚአብሔር አምላኹን ክትገልጽ ጀሚራ ድሕሪ መወዳእታውን ነታ ኣይትብልዕያ ዝተባሃለት ንኽትበልዕ ነታ ኣይትርአያ ናብ ኣገጽኩም ከማን እንተኸይድኩምስ ናይ ሞት ክትወስዱ ክትረኽቡ ኢኹም ተባሂሉ ዝተነግሮን ቃል ክሳብ ንምጥሓስ ወይ ንዓ ነቲ ዝተዋሃቦም ትእዛዝ እግዚአብሔር ንምፍራስ ዝበቕዐት ኣደና ሔዋን እንታይ እንተልና አይዛና ናብ ቃል እግዚአብሔር ዘይኮነት ናብ መጽሐፍ ቅዱስ ዘይኮነት ኣዒንታ መላ አካላታ ናብ ናይ ዲያብሎስ መንገዲ ወይ ድማ ናብ ናይ ሰይጣን መንገዲ ስለ ዝኸለት መወዳእታ ነታሪአታ ዘይትፈልጥ እንዳትብል ጀሚራ እዚያስ ንምርአያ እዚያ ጽብቕቲ ንምብላዓውን ምቅርቲ ኣዝያ ተብህከ ይኮነት ኣይተርፍን ያለ ንኽንደይ ዓመት ን7 ዓመትን 47 መዓልትን እያኮ ብቅድስና ትነብር ነይራ አይራየታ ናብ ኣገጻውን ሓሲባ አይትፈልጥን ጸላኤ ሰናያት ኣብ ውሽጣ ስለ ዝኣተወ ግና ልክዕ ነቲ ዘይጥዑም ጥዑም ነቲ መሪር ጥዑም ነቲ ጥዑም ከዓ መሪር ዓይነት ኣዘራርባ ከም ትዛረብ ክገብራ ኽኢሉ እዚ ከዓ እንታይ ልባ ተደፊኑ ሕጂ ከዓ እዚ ዘሎ ወለዶ ብዘይ ቀል ዓለም ልብና ኣእዛና ኣዒንትና መላእ ኣካላትና ኣክንዲ ናብ ቤት እግዚአብሔር ኣክንዲ ናብ መጽሐፍ ቅዱስ ናብ ካልእ መንገዲ ልክዕ ከም ናይ ኣደና ሔዋን ዓይነት ኣካይዳ ንኸይ ስለ ዘለና ኣብ መወዳእታ ከዓ ከይፈለጥና እንተርፍ ኣለና ሓደ ሰብ ክፈልጥ ኮይኑ መጀመርታ ከምቲ ኣብ ኤጲፋኒዮስ ቅዳሴ ገጽሚትና 40 እንታይ ደሎ እግዚአብሔር ምስ ሰብ ዝዕረቀሉ መዓልታትን ዓመታትን መደበ ኢሉ ልብ ሰብ ግና ከም ከውሒ ጸንዐ ኢሉ ህይወትን ሞትን ኣዳለየ ንሱ ግና ኢሉ ንህይወት ሓዲጉ ሞት መረጸ ኢሉ ዘለናዮ
ጊዜ ማለት እዩ እግዚአብሔር አምላኽ እሱ ንዕረቀሉ መዓልታት ዓመታት መዲቡ ብምንታይ ገይሩ መጽሐፍ ቅዱስ ገይሩ ንኽመልሰና ብምንታይ ገይሩ ብስብከቱ ብቃሉ ገይሩ ንኽመልሰና ብምንታይ ገይሩ ብቅዱስ ቤተክርስትያን ገይሩ ንኽመልሰና ልብ ሰብ ግና ከም ከውሒ ጸኒዑ ህይወትን ሞትን አዳልዩ ኢሉ እግዚአብሔር ባዕሉ ወዲ ሰብ ግና ንህይወት ሓዲጉ ሞት መረጸ ስለዚ እቲ ምርጫና ሃና ኢዳ ንኸይንፈልጥ ዝገብረና ዘሎ እምበር ቅዱስ ቤተክርስትያንና ካብ ምምሃርን ካብ ንዑ ደቀይ ድሓኑን እናበለት ካብ ምጽዋዕ ዓዲ ዋዕለትን ራእይ ዮሐንስ እንታይ ኢሉ እቲ እታ መርዓትን ትመርዓውን ንዓይ ብሉሎ ኢሉ ትሰምዕ ንዓይ በል ኢሉ ስለዚ መርዓትን መርዓውን ተባሂሎም ዘሎ ክርስቶስ አምላኽናን ቅዱስ ቤተክርስትያንናን ኩሉ ግዜ ንዑ ድሓኑ እናበሉ ይጽውዑና እዮም እቲ መስማዕን ዘይመስማዕን ምንባብን ዘይምንባብን ነቲ ሓቀኛ ዝኾነ ህይወት ምስዓብን ዘይምስዓብን ግና እቲ ምርጫ ናትና ይኸውን ማለት እዩ ስለዚ እቲ ምርጫና ኢዳ ካብቲ ናይ መጽሐፍ ቅዱስ ምንባብን ካብቲ ናይ ህይወት ምርካብን ተፈልየና ዘሎ እምበር ታ ቤተክርስትያን ኩሉ ዘድልያ ማኣዲ ኣዳልያ ኩሉ ግዜ ትጽዋዓላ ማለት እዩ ኣብዚኣሲ ኣብ ወንጌል ማቴዎስ ምዕራፍ 22 ካብ ፍቕዲ ሓደስ መንግስተ ሰማያሲ ብመርዓ ወዱ ገይሩ ዝመሰላ ብዙሓት ዕዱማት ምስ ፀውዐሲ በቶም ኣገልገልቱ ገይሩ ዕዱማት ይጽውዕ እሞ ኩሎም ቶም ዕዱማት ምምጻእ ኣብዮሞ ምምጻእ ምስ ኣብይዎ ኣብ መወዳእታ በቃ ነቶም ዝኸዱ ከይተረፈ ገሊኦም ናብ ንግዲ ኢና ገሊኦም ናብ ሕርሻና ኢና ገሊኦም ናበሉ ብዙሖም ዘመኽን እዩ ገሊኦም ድማ ሕጂ ኢና ተመርዒና ብሕፁናት ኣለና ዝበሉ እውን ነይሮም ይብል ድሕሪ እዚ ነገር እዚ እቲ ከምኡ ባሎም ጥራሕ ከይኣክል ነቶም ክጽውዕዎም ኢሎም ዝኸዱስ ንገሊኦም ቀተልዎም ንገሊኦም ድማ ጨፍጨፍዎም ኢሉ ገረፍዎም ኢሉ ኣብዚ እዋን እዚ እቲ ንጉስ እንታይ ኮነ ተቆጥዐ ኢሉ ሰራዊቱ ልኢኹ ድማ ሽዑ እንታይ ኢሉ እነሆ ነቶም ከምኡ ዝገበሩ እቲ ዝግብኦም ዓስቦም ክቕበሉ ድሕሪኡ ግና ናብ ቀራናታት ኪድሞ ሕሙምን ጥዑይን ዘበለ ኩሉ ናብቲ መኣዲ ያምጽኡ ኢሉ ሽዑ ጠርኒፎም ምስ ኣምጽኦም እቲ ንጉስ መርዓ ወዱ ክርእሉ እናኸለለ ከሎ ሓደ ክዳን መርዓ ዘይተኸድነ ጸኒሕዎ ኣብኡ ሽዑ ክዳን መርዓ ከይተኸደንካ ደኣ ንምንታይ ናብዚ መጺኻ ኢልዎ ክምልስ ኣይከኣለን ኣብ መወዳእታ ኣእዳውን ኣእጋሩን ኣሲርኩም ናብቲ ናይ ዘለኣለም ሕቅም ቃማስናን ዘሎ እሳት ደርቢዎ ኢኹም ምኽንያቱ ኢሉ ሽዑ ጽዋዓት ብዙሓት እዮም ሕርያት ግና ውሕዳት እዮም ስለዚ እግዚአብሔር ኩሉ ግዜ ይጽዋዓና እዩ ምስ ጸዋዓና ድማ ድሕሪ ዝጸዋዓና ግዜን ሰዓትን ብጥምቀትና ኩሉና ተጸውዒና ኢና በ40 ብ80 ኩሉና ተጸውዒና ኢና ድሕሪ ዝጸዋዓና ግና ንሕና ሕርያት ኮይና ዲና ወይ ጽዋዓና ጠሊምና ኢና ነብር ዘለና ትመርሲ ሕጂ ናህና ይኾን ሕጂ ትኽዳን መርዓ ከይተኸድነ ዝበሉ እንታይ እንተልና ሕጂ እምነት ዳ እምበር ግብሪ ዝበሃል ዘይተረኽቦ ኮታስ ናይ እግዚአብሔር አምላኽ ናይ ንስሓ ኾነ ናይ ስጉእ እንዶም ደረጃውን ዘይበጽሐ ክርስቲያን የብል ዳ እምበር ናይ ክርስትና አካይዳ ኾነ ስነ ምግባር ኩሉ ነገራት ዘይብሉ ኮይኑ ይተረኺቡ ማለት እዩ ሽዑ ኣእዳውን ኣእጋሩን ኣሲርኩም ናብቲ ናይ ዘለኣለም ሕርቅም ቃማስናን ዘሎ እሳት ደርቢዎ ኢኹም ምኽንያቱ ኢሉ ጽዋዓት ብዙሓት እዮም ሕርያት ከዓ ውሕዳት እዮም ስለዚ ሕጂ እቲ ናይ መጽሓፍ ቅዱስ ቤተክርስትያንና ኩሉ ግዜ ተማሃሩ ፍለጡ ድሓኑ እናበለት ትምህርቲ ትምህር ኣላ ንሕና ድማ ፍላይ ዝንኡስ ወለዶ ነቲ ናይ ቤተክርስትያን ፍልጠት ኣበይ ዝረኽቦ እንተልና ኣብቲ ቤተክርስትያን ከይዱ ከም ዝረኽቦ ተረዲዩ ኣክንዲ ዝኾነ ሽግር ፈተና ክገጥሞ ከሎ ናብ ካልእ ዘይተደለየ ወልፍታት ኮነ ናብ ገመድ ኣክንዲ ምጉያይ ናብ መን ምጉያይ እቲ ዝበለጸ ናብ እግዚአብሔርን ናብ ቃል ኣምላኽን ናብ ቤተክርስትያንን ምጉያይ እቲ ዝበለጸ መድሓኒት ምዃኑ በዚ ኣጋጣሚ ክንጽውዕ እንደሊ ማለት እዩ ኣብኡ ተወሳኺ ስሩዕ መደባት ናይ ትምህርቲ ከመይ ጌርካ መጽሓፍ ቅዱስ ከነብብ ከም ዘለና ከም ምእመናን ብኸመይ መንገዲና መጽሐፍ ቅዱስ ክንፈልጥን ክንንብብን ዘለና ማዓሲና ክንንብብ ዝብል ትምህርትታት ኣሎ ዶ ምናልባት ብዙሓት መንእሰያት ኣዝዩ ዘጸግም ኮይኑ ዘሎ ኣብዚ ግዜ እዚ እቲ መጽሐፍ ቅዱስ ንዓና ከም ኦርቶዶክሳውያን ኣመንቲ ዘይምልከተና ነገር ኮይኑ ዝስማዕ ዘሎ እቲ ምስቲ መጽሐፍ ቅዱስ ኣብ ዝለዓለሉ ግዜ ናብ ካልእ ደረጃታት ዝኸደሉ ምኽንያት ደሎስ እንታይ እዩ ዝዛብ ከም ዘምጽእ ዘሎ እቲ መንእሰይ ክፈልጦ ዘለዎ ነገራት ሓቅታት ኣሎ ድዩ ብዛዕባ መጽሐፍ ቅዱስ ትምህርትታት ኣለና ድዩ ንሕና ትምህርቲ ቤተክርስትያንና ኣዋ ቅዱስ ቤተክርስትያንና ብመንገዲ ትምህርቲ ሰንበት መንእሰያት እናገበረት ኩሉ ግዜ እቲ ቃል እግዚአብሔር አምላኽ ትምህርያ ዝተፈላለዩ ዓይነት ኮርሳት እውን ይወሃብ እዩ ንኣብነት ትምህርቲ ድሕነት ዝበሃል ኣሎ ጻውዒት እግዚአብሔር ዝበሃል ኣሎ ብዛዕባ ምስጢራት ቤተክርስትያን
ሸውዓተ ሚስጥራት ቤተክርስቲያን ብዛዕባ ዓበይቲ ኣእማደ ሚስጥር ተባሂሎም ዝግለጹ 5 ሚስጥራት ናይ ቤተክርስቲያን ዝተፈላለዩ ኣርእስታት ከከምቲ ደረጃ ናይቲ ሰብ ንኣብነት ንሓደ ህፃን መግቢ ክተብልዑ እንተኮይንካ ዓፅሚ ገሃፂልካ ክግህፅ ኣይክእልን እዩ እንታይ ዳሉ ስሉስ መግቢ ኢኻ ተዳልወሉ ማለት እዩ ስለዚ ልክዕ ነቲ መጀመርታ ዝመፀ ኣማኒ ወይ ድማ ኣብቲ እምነት ዘሎ ግና ኣብ ፍልጠት ወይ ኣብቲ ናብ እግዚኣብሔር ምስዓብ ቁርብ ድኽም ኢሉ ፀንሐ ንዕኡ ዝግብኦ ኮርስ ተዳልወሉ እያ ቤተክርስቲያን ልክዕ እቶም ቁርብ ግዜ ዝወሰዱ ንዕኦም ከከምቲ ደረጃኦም ኣዳልያ ቤተክርስቲያን ኣብ መወዳእታኻ ንኩሎን ከዓ ዝግባእ ናይ ከም ዝተምሃሩ ዝግባእ ሳብ ሰርቲፊኬት ናይ ምዕዳሉን ኣጋጣሚታት ብቤት ትምህርቲ ሰንበታት ይኹን ብዝተፈላለዩ ኣጋጣሚታት ከምኡውን ይግበር እዩ እዚ ኣብ መወዳእታ እውን ሓደ ኢሎም ጀሚሮም ክሳብ ተነሲሖም ኣብ ስጉኡ እንዶምን ደረጃ በፂሖም ኣገልገልቲ ናይታ ቤተክርስቲያን ንምዃን ዝበቕዑ ኣዝዮም ብዙሓት መንእሰያት እውን ኣለዉ ምናልባት እዚ ግና እታ ቅድስት ቤተክርስቲያን ምናልባት ንሕና ማለት እዩ ቅድስት ቤተክርስቲያን ኩሉ ግዜ ንሳ ኣጽናፋዊትን ሃዋርያዊትን ርትዕትን እያ ንሕና ግና እነጉድሎ ገለገለ ነገራት ኩሉ ይኽእል እዩ ምክንያቱ ናብቲ መንእሰይ ክትከዶ እምበር መንእሰይ ክመፀካ እውን ክትፅብዮ ይብልካን በቲ ሓቂ ማለት እዩ ምክንያቱ ክንደይ መንእሰይ ብወልፊ ብዝተፈላለየ ነገራት ዝተሸገረ ዝተጨነቐ ክህሉ ይኽእል እዩ ከምቲ ትንቢት ኤርምያስ 8:4 ገሊፅዎ ዘሎ ዝወደቐ ሳይትንስኡ እንዶ መንገዲ ዝተጋገየ ሳይምለስ እንዶ ንምንታይ ኢዳ ህዝበይ ንሓዋሩ ጠልመኒ ከም ዝበለ እንሆ ንሳቶም ኣይንምለስን ኢና ይብሉ ኣለዉ ኣብ ተንኮሎምን ኣብ ክፍኣቶም ከዓ ይፀንዑ ኣለዉ ከም ዝበለ ነዞም ኣብ ክፍኣትን ኣብ ሓጢኣትን ምጽናዕ ይሕሸና ዝበሉ ወለዶ ንዓኣቶም ናብቲ ዘለዎ ቦታ ከይድካ ዝወደቐ ሳይትንስኡ እንዶ ንዑዞም ደቀይ ተስኡ መንገዲ ዝተጋገየ ሳይምለሱ እንዶ ንዑ ተመለሱ ንምንታይ ንእግዚኣብሔር ኣምላኽ ንሓዋሩ ንጠልሞ ኢልካ ነቲ ሰብ ናብቲ ቤተክርስቲያን ክመፅእ ከም ዘለዎ ምግባር እዚ እውን ሓላፍነት ናይ ቤተክርስቲያን ሓላፍነት ናይቶም ኣብቲ ኣገልግሎት ቤተክርስቲያን ዘለዉ ዝተፈላለዩ በብፀገኦም በብማዕርጎም ሓላፍነት ክህሉ ዘለዎ ነገራት እዩ ማለት እዩ ምክንያቱ መብዛሕትኡ ግዜ ንቤተክርስቲያን ዝመፅእ ሰብ ዝተረድኦ እዩ ነዚ ዘይተረድኦ ዘሎ ወለዶ ንዕኡ ግና ከተረድኦ ሓላፍነት ናይታ ቤተክርስቲያን እውን ኣሎ ማለት እዩ ቤተክርስቲያን ክንብል ከለና ኣብኣ ዘለዉ ኣገልገልቲ ዝተፈላለዩ ዓይነት በብማዕርጎም በብፀገኦም ማለት እዩ ስለዚ ካብቲ ዘለዎ መንጢልኩም ኣውፅዎም ከም ዝበለ መንጢልካ ናብ ቤተክርስቲያን ኣምፂኻ ድሕነት ክርስቶስ ዝረኽብሉ ከም ቅዱሳን ኣቦታት ድማ ተቐዲሶም ከምቲ ኣብ መልእኽቲ ጴጥሮስ ገሊፅዎ ዘሎ ምዕራፍ 1:13 ከምቲ ትፀዋዓኩም ቅዱስ ዝኾነ ንስኻትኩም ድማ ቅዱሳን ኩኑ ስለዚ እቲ ፀዋዓኩም ቅዱስ እሞ ንስኻትኩም ከዓ ንዑ ካብ ርክሰት ተፈለዩ ካብ ሓጢኣት ተፈለዩ ተቐደሱ እናበልካ ነቲ ሰብ ናብ ቅድስና ምምፃእ እዚ እውን ክስራሓሉ ዝግብኦ ነገራት እዩ ማለት እዩ ስለዚ ነቶም ዝመፁ ግና ንዓኣቶም ቤተክርስቲያን ከም ዝኽንብሎ ፀናሕና እቲ ዝግባእ ኮርሳትን ዝተፈላለዩ ዓይነት ትምህርታትን ከመይ ገይሮም መፅሓፍ ቅዱስ ከንብቡ ይግብኦምን ብኸመይ መንገዲ ጀሚሮም ብኸመይ ንኣብነት መጀመርታ ክርስትና ጵጵስና ይብሉ ቦታት ክምስሉ ከለዉ ሓደ ሰብ ምፅእ ኢሉ ብዙሕ ጸሎት ክጽሊ ብዙሕ ስግዳን ክሰግድ ብዙሕ ጾም ክጸውም ዓይነት ዝደፋፍእ መንፈስ ክመጽ ይኽእል እዩ እዚ መንፈስ እዚ ናይ ስምዒት መንፈስ እንተኮይኑ ጽባሕ ንጎ ንኹሉ ነገር እውን ክገድፎ ይኽእል እዩ ስለዚ እታ ቤተክርስቲያን ግና ብስምዒት ዘይኮንካ ንዓ ብርድኢት እዚ ነገራት ዘድልየካ ብቁርብ ጀሚርካ ናብ ብዙሕ ዳ ኺድ እምበር ብብዙሕ ጀሚርካ ናብ ውሑድ ናብ ዘይት ምለሰሉ ጋጣሙን ክትበጽሕ ስለ ትኽእል እናበለት እታ ቤተክርስቲያን እውን ነቶም ሓደሽ ዝመፁ እንታይ ይግብኦም ብዝባሃል ንዕኦም ዝኾን መግቢ ተዳልያ ማለት እዩ ሓራይ ኣቦና ብተወሳኺ እውን ኣብዚ ኣቐዲምኩም ክትገልጹልና ፀኒሕኩም ማለት እዩ መንእሰያትና ንቤተክርስቲያን መፅኦም ክጽልዩ ኣለዎም ቤተክርስቲያን መፅኦም ትምህርቲ ክመሃሩ ከም ዘለዎም ማለት እዩ ጾም ጸሎት ዝብል ኣርእስቲ ኣብ ሰፊሕ ክንዕልል ይደሊ ማለት እዩ ሰፊሑን መረዳእታ ክትህቡና ይደሊ ማለት እዩ እዚ ዘለናዮ ወለዶ እዚ መንእሰያት ብዙሕ ዘይፈለጥናዮን ዘይተማሃርናዮን ነገራት ስለ ዘሎ ብዛዕባ ጾምን ጸሎትን ብዙሕ ኣፍልጦ የድልየና ማለት እዩ ኣብ ቀዳማይ ደረጃ ብኸመይ መንገዲ እዩ እቲ ጾም ዝበሃል ካብ መሰረቱ እንታይ ማለት እዩ ስለምንታይ ሰብ ክጸውም ዘለዎ ከም ኦርቶዶክሳዊት ቤተክርስቲያን ነዚ እንታይ ላይ ትምህርቲ ትምህረሉ ጸሎት ከ እንታይ ማለት እዩ ጸሎት ምስ ጎይታና መድሓኒና ኢየሱስ ክርስቶስ ንራኸበሉ መንገድታት መንገዲ ጸሎት እንተዳኢልና ከመይ እንተይልና ንጽሊ ነናቱ ኩነት ሒዙ ዝመጽእ ጸሎት ከሎ ድዩ ኣብነት ኣብ ግዜ ሓዘን ግዜ ሓጎስ ግዜ ምስጋና ዝጽለ ጸሎት ኣሎ ድዩ መጀመርያ ብናይ ጾም ንጀምር እሞ እሺ
ጾም تفوز قسل سجا ونفس كل جزية صوم قسل ناي سجان قسلي ناي نفسني أتفوز زيكا كم جمرتا أتحزنان ترينا أبونا أدم كاب جنة زلو خاب كله كم بس بلا كابلع كابتها ما أخذت ركب فرهوت كاب أمس تبلع معلت جنا موت كتموتي خا حجي أي تبلع عملت صوم مالتي صوم كم جمرتا فترة جميلو كابونا أدم مالتي خنياتو كاب جنة زلو كله بلع كابتها ما أخذت ركب بس تبلع معلت جنا موت كتموتي خا أبونا أدم شوعت عامة 40 شوعت المعلتن كا نزات إزاز زيا نزا حق زيا حليو مسدنا هوان خدو صنيحهم دحريو جنا كم تقدمنا زبلنا بمخنيات ناي ديابلوس فتنا بمخنيات ناي شيطان فتنا عندنا هوان بليعة نقدم كتب له خلا نرق مالتي سلازي بزي مصامهم ناي سجان ناي نفسن موت تقبلهم مالتي أبتو أنتي أبونا أدم كيف العب صوم እግዚአብሔር አምላኽና ገልገለ ሆሎ ነተስተዋሃቦ ትእዛዝ ነተስተዋሃቦ ሕጊ ንዑ ተኸቲሉና ኸደ ሆሎ ሰላም ነይርዎ ውሽጡ ሰላም ነይርዎ ኩሎም እንስሳታቱን ይጉዝሉ ነይሮም ዝተፈላለዩ ጸጋታት እግዚአብሔር አምላኹና ኣብ ልዕሊ ነይሩ ጸልማት ዝበሃሉን ኣይፍርሆን ነይሩ ድሕሪኡ ግና ነተስተዋሃቦ ትእዛዝ ምስተሓሰ ምስ በልዐ እግዚአብሔር አምላኽ ለከ ድምፁ ሰዲድሉ ቀደም ድምፃ አምላክ ከሰምዕ አዝይ ዝሕጎስ ነይሩ ማስ ኣብ ግዜ ጾሙ ኣብ ግዜ ትእዛዝ እግዚአብሔር ምሕላው ማለት እዩ ድሕሪኡ ግና ነታ ሓጢያት ኣብ ዝፈጸመሉ ወይ ድማ ይትብላዕ ተባሂሉ ኣብ ዝበልዓሉ ግዜን ሰዓትን ትእዛዝ እግዚአብሔር ስለ ዘፍረሰ እንታይ ክገብር ጀሚሩ ኣብ ናይ ኣእዋም ገነት ክሕባእ ጀሚሩ ማለት እዩ ድሕሪኡ ተሓቢኡ ኣብ ዝነበረሉ ግዜ ኣዳም ኣብይ ኣለኻ ኢሉኻ እግዚአብሔር አምላኽ ፀዊዕዎ ኣበይ ነርካ ይኮነን ኢሉ ኣብይ ኣለኻ እግዚአብሔር ህላውነት ናይ ኣዳም ጠፊዎ ይኮነን ግን እግዚአብሔር ካባና ካብ ባዕልና ዝደልዮ መልስ ኣሎ ኩሉ ግዜ ነፍስ ወከፍና ኣብይ ኣለኹም እናበለ ሓተና እግዚአብሔር ማለት እዩ ውሽጣዊ ሕሊናና እውን ኣብይ ኣለኹም እናበለ ሓተና እዩ ድሕሪ እዚ ነገር እዚ ድምፅኻ ሰሚዐ ፍራህኩ ጥራይ እሞ ተሓባእኹ ኢልዎ ካብ ጾም ምፍላይ ማለት ንነፍስኻ ጥራይካ ከም ትኸውን ዝገብረካ ካብ ጾም ምእላይ ማለት ካብ እግዚአብሔር ሞተ ስጋን ሞተ ነፍስን ዘረክበካ ነገራት እዩ ማለት እዩ ድሕሪ እዚ ነገር እዚ እግዚአብሔር አምላኽ ኣቦና ኣዳም ኣቅድሚ እግዚአብሔር አምላኽ ስለ ዝተነስሐ ኣቅድሚ እግዚአብሔር ስለ ዝበኸየ ዝነብዐ በቲ ዝገበሮ ነገራት ምኽንያቱ ብምስዓሩ ብዘይምፃሙ ብምብልዑ እግዚአብሔር አምላኽ ነቦና ኣዳም ብዙሕ ምኽንያት እኳ ተምፀ ሰው ኣይበሎን ነደና ሔዋንን ከም እንታይ ኢልዋ ፃዕሪ ጥንስኺ ክበዝሕ እዩ ድሌት ክዘበለ ካብ ሰብኣይ ክኸውን እዩ ደቅኺ ድማ ብፃዕሪ ክትወልዲ ኢኺ ኢልዋ ድሕሪኡ ነቦና ኣዳምን እንጀራኻ ብረሃፅ ገፅካ ክትበልዕ ኢኻ መሬት ብሰንኪኻ ርግምቲ ክትከውን እያ እሾኽ ኣሜከላ ክተብቁለልካ እያ ኣብዛ ዓለም እዚ ክሳብ ዘለኻ ኣሕን ዒሕን ክትብል ኢኻ መወዳእታ ድማ መሬት ኢኻ እሞ ናብ መሬት ድማ ክትምለስ ኢኻ ተባሂሉ ማለት ስለዚ ካብቲ ናይ መጀመርታ እንተርኢናዮ ጾም ማለት ምስ እግዚአብሔር ዘራኽብ ምስ እግዚአብሔር ዝደለኻዮ ነገር ዘውህብ እዩ ማለት እዩ ሕጂ ንሕና ድማ ካብ ኣቦና ኣዳም ንምሃሮ ነገር እንታይ ኢልና እንተኢልና ኣቦና ኣዳም ምስ በልዐ ድሕሪኡ ዝነበረ ጸጋታቱ ተገፊፉ ጸልማት ከፍርሆ ጀሚሩ እንስሳታት እውን ኩሎም ክግዝኡ ኢሎም ኣብ ትሕቲኡ ዝተፈጥሩ እንስሳታት ከይተረፈ ከሰንብድዎ ጀሚሮም ድምፂ እግዚአብሔር ከፍርሆ ጀሚሩ ሓደ ካብ ጾም ዝተፈለየ ሰብ ኩሉ ግዜ ሓደ ካብ ሕግን ስርዓትን ናይታ ቤተክርስትያን ዝተፈለየ ሰብ ኩሉ ግዜ ጸጋታቱ ካብኡ ይእለ እሱ ጥራሕ ከይኣክል ከዓ እግዚአብሔር አምላኽ ናይ ነፍስን ናይ ስጋን ኣብ ልዕሊኡ ከም ናይ ኣቦና ኣዳም ናይ ሞት ፍርዲ ከዓ ኣብ ልዕሊኡ የምፅእ ማለት ስለዚ እቲ ናይ ጾም እዚ ክኸውን ከሎ መጀመርትኡ ድሕሪኡ ቅዱሳን ኣቦታትና ካብዚ ተመርኪሶም ኣቦና ኣዳም ንባዕሉ ድሕሪኡ ክጾም ከሎ ኢና ንርኢ ምስ ኣደና ሔዋን ማለት እዩ ሱባኤ ኣትዮም ብዙሕ ጸሎት ገይሮም ድሕሪኡ እግዚአብሔር ከዓ
ካብ ጓልጓልካ ተወሊድካ ድሕነካ እየ ዝብል ሓደ ዓብይ ቃል ኣትሎም ኣብ ከምዚ ኩነታት ከለዉ ብዙሓት ቅዱሳን ከም በዓል ኣቦና ሙሴ እንተርኢና እውን ኣብ ዘፀአት ምዕራፍ 32 ዘሎ ሃይለ ቃል እውን ክንሪኦ ንኽእል 40 መዓልትን 40 ለይትን ክጾሙ ከለዉ ኣብ መጽሓፍ ቅዱስ ኣዝዮም ብዙሓት ቅዱሳን ኣቦታት ብጾም ንእግዚኣብሔር ኣምላኽ ዘስመሩን ዘገልገሉን እዚኦም ኢልና እውን ክንገልጾም ኣይንኽእልን ኣዝዮም ብዙሓት ስለ ዝኾኑ እዞም ቅዱሳን ኣቦታት እዚኣቶም ግን ቅድሚ እግዚኣብሔር ብጾም እሙናት ኮይኖም ዝረኽቡ ከም በዓል ነቢ ዳንኤል ኣብ ትንቢት ዳንኤል ምዕራፍ 9 ትንቢት ዳንኤል ምዕራፍ 10 ዘሎን ተንቢብናዮ ንሰለስተ ሰሙን ዝኣክል ሓዚነ ነበርኩ ናብ ኣፈይ ዝኾነ ዝብላዕ ኣይቐረብኩን ከምኡውን ዝስተውን ኣይሰተኹን ዘይትውን ኣይተለኸኹን እናበለ ብዛዕባ እቲ ናይ ጾም ነገራት ይምህረና ማለት ሕጂ ዮኤል ካብ ሽዑ እንታይ ኢሉ ምዕራፍ 2:12 እነሆ ብቕዙማን ብብኽያትን ብጾምን ብጸሎትን ብምሉእ ልብኹም እናባይ ተመለሱ ኢሉ ሽዑ ክዳንኩም ዘይኮነሲ ልብኹም ቅደዱ ምክንያቱ ንሱ ርህሩህን መሓርን ምዃኑ ብዛዕባ ኣምላኽና ገሊጹ ክዳንኩም ዘይኮነ ልብኹም ቅደዱ ምክንያቱ ኣብ ግዜ ጾም እንታይ ኢና ክንገብር ዘለና እንተልና ሕጂ ክዳንና ዘይኮነ ልብና በቃ ብልብና ብኣምላኽና ክንቀርብ ክንጾም ከለና ሓደ ንምንታይ ይጠቕመና ትጾም እንተልና ካብ ዝተፈላለየ ናይ ስጋዊ ስምዒታት ካብኡ ነፃ ከም ንኸውን ይገብረና እዩ ሓደ ሰብ ኩሉ ግዜ ዝበልዕ እንተኾይኑ ኩሉ ግዜ ዝሰቲ እንተኾይኑ ንዝኾነ ሓጢኣት ንኽእዘዝ ወይ ድማ ዝኾነ ሓጢኣት ንኽገብር ቀረባ እዩ ሓደ ሰብ ንነፍሱ ንጾም ዝእዝዛ እንተኾይኑ ግና ነቲ ዝተፈላለየ ካብ ኣምላኽ ክፈልዮ ዝኽእል ዝተፈላለየ ግብሪ ሓጢኣት ንዑ ክእዘዞ ይክእልን እዩ ስለዚ ጥቕሚ ናይ ጾም ልዕሊ ዝኾነ ነገር ካብቲ ስጋዊ ስምዒታት ወይ ድማ ካብ ኣምላኽ ክፈልየና ዝኽእል ዝተፈላለየ ሓጢኣት እንታይ ይገብር ይከላኸለልና ካልኣይ ፍቓድ ስጋ ጥራሕ ዘይኮነ ፍቓድ ነፍሲ ከም ንፍፅም ይገብረና ምክንያቱ ሰብ ዘዘርኦ ክዓፅድ ኢሉ እቲ ንስጉኡ ክሕጉስ ኢሉ ዝዘርእ ካብ ስጉኡ ዘለኣለማዊ ሞት ክዓፅድ ኢልዎ እቲ ንነፍሱ ክሕጉስ ኢሉ ዝዘርእ ግና ዘለኣለማዊ ሂወት ክረክብ ኢሉ ስለዚ ኣይትጠበሩ ኣምላኽ ኣይዕሾን ኢሉ ገላትያ ምዕራፍ 6:7 ዘሎ ሃይለ ቃል ማለት እዩ 6:7 ዘሎ ሃይለ ቃል ገላትያ ሐዋርያ ቅዱስ ጳውሎስ ናብ ሰብ ገላትያ ስለዚ ኣብ ጾም ዘሎ ሰብ ኩሉ ግዜ ፍቓድ ስጉኡ ዘይኮነ ፍቓድ ነፍሱ ከም ዝግዛእ ይኸውን ማለት እዩ ብጾም እንታይ ኢና ንገብር ተልና ትእዛዛት እግዚኣብሔር ኣምላኽ ንኹሎም ከም ነፍቅሮም ከም ንዕቅቦም ንኸውን ማለት እዩ ከመይ እንተልና ተፍቅሩን እንተኮይንኩም ሲ ትእዛዛት ይሓልው ኢሉ ወንጌል ዮሃንስ ምዕራፍ 14:15 ማለት እዩ ስለዚ ንኣምላኽ ነፍቅሮ እንተኮይንና ትእዛዛት ክንሕሉ ኣለና ትእዛዛት ኣምላኽ ክንሕሉ እንተኮይንና ድማ ካብቲ ንትእዛዛት እግዚኣብሔር ኣምላኽ ክነፍርሰሉ ንኽእል ናይ ስጋዊ ስምዒታትን ንናይ ሓጢኣት ዝደፋፍእ ነገራትን ክንእል ኣለና እዚ ድማ ብምንታይ ኢና ንእልየሉ እንተልናኻ ብጾም ማለት እዩ ምክንያቱ ሓደ ሰብ ክጾም ከሎ ካብ ኩሉ እቲ ንሓጢኣት ዝደፋፍእ ነገራት እንታይ ይኸውን እዩ ማለት እዩ ይእለ ርክቡ ምስ መን ይኸውን ምስ ኣምላኹ ማለት እዩ ስለዚ ብከምዚ ዓይነት መንገድታት ጾም ኣብ ሂወትና ኣዝዩ ገዳስ ቅድስቲ ቤተ ክርስቲያን ከዓ ጾም ልዕሊ ዝኾነ ዝዓበየ ኣብ ሂወትና ምዃኑ ተረዲኣ 7 ዓበይቲ ናይ ኣዋጅ ኣፅዋማት ብምባል ሰሪዓትልና ትርከብ ማለት እዩ ሕጂ እዚ ጾም እዚ ልክዕ ንስጋና ንነፍስና ንኹሉ እንታይ መድሃኒት እዩ ሎሚ ዓለሙ እንተርኢናያኮ ካብ ኣብ ምብላዕሲ ኣብ ምውፃእ ዳርጋ ኮይኑ ዘሎ ሓይላ ማለት እዩ ሕጂ እቲ ናይ መጀመርታ ናይ እግዚኣብሔር ነገር ሎሚ ዓለም እንታይ ትገብረላ ካብ ብዝሒ ምብላዕ ብዝሒ ምውፃም ንስጋውን መድሓኒት ምዃኑ ብዛዕባ ናይ ነፍሲ ዘይኮነ ብዛዕባ ናይ ስጋ ንጥዕና እውን ዝበለፀ ነገር ምዃኑ እናተባህለ ካብ መብልዕ ምውፃም ትመርፀሉ ዘላ ግዜ እዚ ከዓ ቀዲሞም ቅዱሳን ኣቦታትና በቃ ጾም ምሰት ፈውስ ቁስለ ስጋ ወነፍስ ከም ዝበሉ ንስጋና ንነፍስና ክፍውሰና ዝኽእል ጾም እዩ ጾም ክንጾም ከለና ከም ሰባት ንሕና ሰባት ንኽፈልጡና ወይ ድማ ሰባት ንኽርዩና ዘይኮነ ብዓብዪ እግዚኣብሔር ኣምላኽና ዓስቢ ንኽህበና ከዓ ክንጾሞ ክንክእል ኣለና ማለት እዩ ግዴታ ኮይኑና ዘይኮነ ከዓ ብልብና ተቐቢልና ኣሚንና ካብ ኣምላኽ ንቕበሎ ዘለዓለማዊ ሂወትን ንስጋና ኮነ ንነፍስና መድሓኒትን ምዃኑ ተረዲእና ከዓ
كنأتو انتخيلنا سناي نجري مبزحتي إسب كم قديتها وي كم كال عينة نجارات غير زوس ده تخوي نجد تي نايس أم نجارات كم تزجبا كساخ علون أي كدني مالتي تبو هو توسخي أب متحف كله حدا صحف على نبيت أملاك نخيد مسبولوني تحقوسكو زبل مالتي أبز جزء بزحات من إسياتنا أنا بيت كرسياننا بدموز لجزء أو بيت كرسيان دولو تحواه وأبتر لجزء أبتر العلم إسيات دولو أبتر لجزء بزح صحاب ديكون النجارات نرينا مالتي أبتي من إسي أبتي جزء بحريات نادي من إسياتنا دولو من الوقت بتتخكلني من قد نخيد على نادينا بيت كرسيان سي نايب حق إنتاي كنجبر نخيد كم دلنا يفلت على وديت من إسياتنا وين بيت كرسيان نازل بخوي من قد تمرتك تمرر له تخيل معناته نفس رأي كنا أزبزح زكونا حركاتات يقعد مارلو بزجزي بزحات من سياتنا ناب نبسخام إطفاء ناب جنكات ناب عدد أحمام ناب كالب وزح نجاراتهم قالوا علو مالتي إذا نجارات زد ما كاب جزينا بجزي قصرنا وسخي متسالو التمنى سينا بدكاسياني متسالو ومسو زي ترفقن ناي بحكي كما يركتصل كم دلو يفلت قالوا دي ترجم نايت تقولوا سناي بحكي يفلت أودي يفلت أول لنا دينا لما هارو دلنا كم فلتو دلنا نجارات هالو دي هجيب زعبا صلوت مالت مسك زيابير أملاح نزرراب مالتي لنا مسك زيابير كنزرراب كلنا ها أب وانجيل ماتيوس معراف شدشت كافو دا عصرت شدشس كتصلي خلوهم سيلو مجمرتا انتا يقبوريلو مجمرتا مع صعصو دحري دما ناويشتهم اتو قصكم بماي حسابو رؤسهم دما بزيت الخينا بله حدا عبي قال يمهرنا حجا حدا سب كصلو خلو مجمرتا انا من يخبل كخدالو ناويشت خام اتاو مالت انا من كتبل تجميرنا نحنا من مخنا تقدمنا زغلصنايو وشتاوي حقلنا حلنا مالتي نسخامن مخان كاز نغر مالتي سلازي انا من يخبل تجمير سب بلب مس املاح كزارب جميرو له مالتي دحريو انا من يمسبله معصو تباهيلو زلو دما استفالالي حسابات نايز عالم زي عاصيو استفالالي نايز عالم نغرات كله نغرات قديفو مس እግዚአብሔር املاح كزارب انت جميرو دحريو قصو بما يزحصبو زي مالت دما بنبعات قص كاسي بنبعات يشعو مخنياتو كمتي تطفو ودي وتميت اوصلو بزبول اونجل لوقاس معراف 15 كافو دا 11 زلو هيله قال نابلبو مستمسسي دحريو مسلبو خزارارم مسوشتو خزارارم مسجمره اتزخوده زنبره كيدي ازيو ناي طفعتن ناي زلعلماو سقاين امدرو خنا اف سميا زوهب مخانيو ترديو ناب املاخو خملس ناب ابو خملس زوسنه مالتي سلازي حدا سبون بلبنا باملاخ كملس انت خوينو بلبو يخصل زلو بلبو يخنصل انت زيكي إلنا ناصلنا خلنا امنغون حساباتنا نكال خيدي حساباتنا نكال نخي كيد كن انت يبلالو مجمرتا نابيتك اتيلو ناوشتها مالت نابيتك اتو دحري ما عصعصو لغص كاب ما يحصبو نرس خادما زيتي لخيو خبل كله ناوشتنا اتينا انا مني نابلنا مس እግዚአብሔር كنزارارب دحريون حسابات نايز عالم كونه كل نغرات كنعصو بنبعات اقدم እግዚአብሔር كنقرب بفقر دمان እግዚአብሔር زيتي ناي فقر مثالي ስለዚህ بفقر እግዚአብሔር ክርስቶስ منታይ كبل انتاي حسار مكرا رخيبو تنبيتي إسياس 53 تريناكو كفقد سلسته زله هيله قال انتاي ديزبل نسو بسري غبنا قسله بسري ابسانا دما تختكتيل نحنا سلام متان كنركب نخول حطياتنا بزبان غبرو نحنا دما بسمبراتينا زحاونا يلو هيجي حدا سبب صلوت كقرب كله نزناي غويتا زحالفو كله سقاين مكران سمبراتن نخول نغرات ان ذكره كصلن تجميرو تحقنيا مزرراب ابزيالو مالتي هيجي حدا سب نا بيت እግዚአብሔር نخيدو سبولني تحقوسكيلو نا بيت እግዚአብሔር املاح كيدو نግዚአብሔር املاح كيرخبو زملس انت حليو كم تزغبا ناي كروسوس صعابي جينا يكونن زلو مالتي مخنياتو نا بيت كريستيان كنكيد كلنا نمن كنركبينا نخي زلنا مسمن كنزداربينا نخي زلنا انتلنا بعابي مس እግዚአብሔር املاحنا مالتي ስለዚህ مس እግዚአብሔር كنزداربينا خيدنا اتم صور زخبدكم نعونا باي صوركم دما خراغفولكم
እናበለና ሁሉ ንኡ ኩልኩም ጽራን ወጹራን ወአና አይርፈኩም ስማሩት የቀሊል ወጾር የፎኩስውቱ ዝብል ኣብ ወንጌል ማቴዎስ ምዕራፍ 11 ፍቅዲ 28 ኣሎ እዚ ቃል እዚ ሂጂ ኣቱም ጾር ዝኸበደኩም ሓደ ሰብ ናብ ቤት ኣምላኽ ክኸይድ ከሎ ጾር ሒዙ ክኸይድ ይኽእል እዩ ኣብ ቤት ኣምላኽ ከይኑ ግና ክሕጎስ ጾሩ ከራግፍ ጥራሕ እዩ ዘለዎ ነቲ ዘለካ ጾር ከራገፍካዮ ትመላለስ እንተሃሊኻ ግን ቅድስቲ ቤተ ክርስቲያን ከምቲ ዮሐንስ አፈወርቅ ዝበላ ሆስፒታል ምዃና ናይ ነፍስ ሆስፒታል ምዃና ገና ኣይፈለጥናን ኣለና ማለት እዩ ናይ ስጋ ሆስፒታል ኣለና ሰብ ምስ ሓመመ ኸይዱ ሕማሙ ይነግር ኣብ መወዳእታ ድማ መድሃኒቱ ሒዙ ካብቲ ሕማም ይፍወስ ቅድስቲ ቤተ ክርስቲያን ድማ ሆስፒታል ናይ ነፍሲ እያ ሽዑ ናብ እግዚአብሔር ኣምላኽና መጺና ዘለና ኩሉ ሕማም ኣቅድሚ እግዚአብሔር ኣምላኽና በቲ ሕግ ናይ ቤተ ክርስቲያንና መሰረት ንካህን ኣብ ነፍስና ነጊርና ኣብ መወዳእታ ካብ ኩሉ ዘለና ጾር ተናጊፍና ሰላም ዕረፍትን ረኽበሉ ኣጋጣሚ እንተዘይፈጢርና መወዳእታ ትዝበሃል ዘሎ ክሳብ ናይ ነፍስኻ ምጥፋእን ክሳብ ካብ ኣምላኽካ ዝፈልየካ ከቢድ ዝኾነ ውሳኔታት ምውሳንን ዝቐረበ ይኸውን ምኽንያቱ ሓደ ምጾርና ኢና ንጓዓዝ ዘለና ብዛዕባ ጽባሕ ኣይትጨነቑና በለስ ሓጢኣት ሒዝና እናተጨነቕና ንነብር እንተሃሊና ብዛዕባ ንዓመታት ዝኣክላ ውሽጥና ዝተፈላለየ ጾራት ዘናውፀና ጾራት ሒዝና ንነብር ተሃሊና ንኣምላኽና ክንዘራረብ ተዘይክኢልና በቲ ኣምላኽና ዝኣዘዘና መሰረት ብናይ ንስሓ መንገዲ ብናይ ኣብ ነፍሲ መንገዲ እውን ጾርና ክነራግፍ እንተዘይክኢልና ካብኦም ምኽሪ ዘድልየና ተግሳጽ ዘድልየና ጾም ጸሎት ስግዳን ክንወስድ ተዘይክኢልና ኣብ መወዳእታቱ ጾር ይኸብደና እሞ ስለምምልላስ ጥራሕ ንመላለስ ናብቲ ቤተ ክርስቲያን ከም ልምዲ ይኸውን ኩሉ ህይወትና ኣብ መወዳእታ ድማ ልክዕቲ ጾራ ውሽጥና ኮይኑ ዘናው ጾር ምሳና ስለ ዘሎ ስለዚ የራገፍና ዕረፍቲ ስለዚ ረኸብና ጸላየ ሰናያትካ ውሽጥና ኮይንኻ ብዙሕ ፈተናታት የምጽእ ንኣብነት ናይ ኣቦና ኢዮብ ታሪኽ ተርእይናዮ እኮ ኣቦና ኢዮብ 10 ደቁ ከለውና ኣምላኽ ኣመስጊኑ ድሕሪኡ እውን 10 ደቁ ምሳኣኖም ንኣምላኽ ኣመስጊኑ ጸኒሑ እውን ከቢድ ፈተነ ኣዝዩ ሃብታም እዩ ነይሩ ኣሽሓት ዝኣኽላ ጥሪት ዝነበሮ ኩለን ብሓደ ግዜ ከለዳውያን መጽኦም ከብልወን ከለው ክስይፍወን ክወስድወን ከለው መርድኡን ክመጽእ ከሎ ሃብታም ነይሩ ድኻ ኮይኑ ነዚ ሃብቲ ተቐቢሉ ድኽነቱን ተቐቢልዎ ናይ መወዳእታ እውን ጥዑይ እዩ ነይሩ ከቢድ ሕማም ወሪድዎ ነቲ ሕማም እውን ተቐቢልዎ ሰበይቲ ጠሊማቶ ንምንታይ ዝረባዓያሹ ትዛረቢ ካብ ኣምላኽ ክንደይ ጽቡቕ ነገር ተቐቢልና ነርናስ ነዚ ፈተና እዚ ዘይንቕበሎ እንታይ ስለ ዝኾንና ኢና ኢልዋ ሎሚ ሰብ ፈተና ምቕባል እዩ ኣሸጊሩና ዘሎ ፈተና ይዕበይ ናስ ክንቅበሎ ጥራሕ እዩ ዘለና ኣብ መወዳእታ ድማ ዕሩኽቱ ብጾቱ ኩሎም ተማገልገልቱ ከይተረፈ ንዕቖሞ እዚ ኩሉ እውን ተቐቢልዎ እግዚኣብሔር ኣምላኽ ግና ምስኡ ስለ ዝነበረ ብልቢ ምስ ኣምላኽ ብጸሎት ይቐርብ ስለ ዝነበረ ኣብ መወዳእታ ድማ እግዚኣብሔር ኣምላኽ ነቦና ኢዮብ ከመጉሶ ከሎ ንርኢ ኢዮብ ክብረትን ልዕልናን ተሸለም ክብርን ግርማን ድማ ልበስ ንዘለዓለም ንሆነቱ ሁሉ ፈተና ዝወረደካ ብዓቕልን ብትዕግስትን ስለ ሰዓርካ ኣነ ድማ ኪዳን ይኣትወልካ ኢልዎ ዕፅፉ ኮይኑ ይመለስ ጠፍአ ንብረትካ መሬት እውን ትከፈት ይተንስኡ ደቅኻ ብሓጎስ ሕልፎ ምሉእ ዕድሜኻ ኢልዎ ስለዚ ሓደራ ክንብሎ ንኽእል እንታይ እንተልና ካብ ናይ ኣቦና ኢዮብ ዝዓቢ ፈተናታት ክመፀና ኣይክእልን እዩ ነዚ ቅዱስ ኣቦና ኣብ ውሽጥና እቲና ንዕኦም ኣብነት ጌርና ከመይ ኢሎም ሓሊፎም ከመይ ኢሎም ሜቶም ኣስተውዒልና ኣስር እምነቶም ተስዒብና ዝመፀ ፈተና እንተመፀና ካብ እግዚኣብሔር ክፈልየና ኣይክእልን እቲ ዘሎ ጾርና ኩሉ ናብ ኣምላኽ እንተሃንገብሮ ኢና ከም ኣቦና ኢዮብ ከነራግፎ ኢና እግዚኣብሔር ኣምላኽና ድማ ጾርና ኣራጊፉ ጾርና ካባና እልዩ መወዳእታ ዕረፍቲ ክበና ይኽእል እዩ ስለዚ እቲ ናብ ቤት እግዚኣብሔር ምምልላስ ከም ልምዲ ዘይኮነ ተፈዊስና ዶ ንምለስ ኣለና ዝብል ሓሳብ ክህልወና ክኽእል ኣለዎ ማለት እዩ ስለዚ እቲ መንእሰይ ከም ልምዲ ዘይኮንና ቤተ ክርስቲያንና ክንመፅእ ዘለና ኣብኡ መፂናስ ብሓቂ ምስ ኣምላኽ ዶ ተራኺብና ኣለና ብሓቂ ውሽጥናስ ጸሪና ዶ ንምለስ ኣለና ጾርናስ ነራግፍ ዶ ኣለና እግዚአብሔር ኣምላኽ ዝፈትዎ ናይ ሓጎስ መንፈስ ሒዝና ዶ ንምለስ ኣለና ወይስ ሓዚና መፂና ሓዚና ኢና ናብ ቤት እግዚአብሔር ንኺድ ምስ በሉ ተሓጎስኩና ተባህለሲ ሓዚና መፂናስ ሓዚና ንምለስ ተሃሊና ገና ነቲ ቃል መጽሓፍ ቅዱስን ክንፍጽም ኣይከኣልናን ዘለና ማለት እዩ ኦኬ ኣቦና ተወሳኺ እውን ጎይታና ናይ ፍቕሪ ኣምላኽ እዩ ኢና ንብል ወላ እውን ከምኡ ኢና ንመሃር ማለት እዩ ኣብዚ ሎምሎም ግዜ ግን ዝበዝሐ ብዙሕ ተሪኦታት ዝረአ ዘሎ እና በዝሒ ዝመፅእ ዘሎ ቁፅሪ ተሪኦታት ንሕር ኣሎ ኮይኑ ድማ
حجتات أملاك بفلاي أب سدرا بيتات نهزانات كم فرارحي أملاخ أب كم زهد وكاي أملاخ أب كم زخ جبر كاي نابلكا كم فرارحي زتكم له مسرح يانلو زي ما لمد تري أخوين لومي كابل حريت إننا متها مالتي أمنا أشيت رأي كونن ولا ونا بعبيت مالتي أملاخ كم زخ جبرنا أملاخ كم زخ جبر كان لا تبارك زخيت مالتي so قويتنا مدحنا يسوع كريستوس نفر أملاخ يو حداك أملاخ أنت دايرنا مزنا جرزي بمتاكر رقم يخل كونوا عندو خيطكم عندي تمرتي هو عجزي كنا عيكونن بحق بيت كريستياننا ريو خلنا كنا عيكونن مخنياتو أملاخ فقريو ذا فكر زبلها أخلو خاب أملاخيو إلنا قدوس يوحنس وانجيلا وبونا مالتي حجيك زي أبيهر أملاخ فقر خموحانو متن 9 نجد ملايت قديفون حدا أبونا أدام نخدحن سجانا لبيسو زي كحاتيات كلنا إذا عالم نجارات فسيمو يو نعنا هيوت هيونا مالتي مخنياتو هيوت كم مخفال زعبي فقري يلا مالتي سلازي كريستوس أملاخنا بوركي وي بحلاف نجارات هيكونن عديقنا بدومي عديقنا زي بدومي عديقنا زلوا قويتنا أملاخنا مرحنا كريستوس دما نحد حدنا خنفقر كم زلنا فقر تزعبي نجارات مخانو مهيرنا أب قدام يوحنس معراف 4 فقد 20 تايلو اتنحو زي فكر نا أملاخ يفكر يزبل نسو حساوي دوا سلازي نحد حدنا خنفقر እግዚአብሔር አምላህ ካብቲ ዝኣሃበና ዓበይቲ ትእዛዛት ሓደ እዚ ማለት እዩ ስለዚ አምላህ ፍቅር እንተኮይኑ ንሕና ድማ ንእግዚአብሔር አምላኽና ብምፍራሕ ዘይኮና ብምፍቃሪና ከነገልግሎን ከነምልኾን ከነመስግኖን ዘለና ማለት እዩ ምክንያቱ እግዚአብሔር አምላኽና ኩሉ ግዜ ቅድሚ ልደተ ክርስቶስ ነበረሉ ግዜ እንተሪኢና ንኣብነት ዘበነ ኩነኔ ስለዝነበረ ከከምቲ ዝገበሮ ይቆጽዑ ነይሮም እዮም ድሕሪ ልደት ክርስቶስ ዘበነ ምህረት ግና እግዚአብሔር ናይ ምህረት አምላኽ ስለዝኾነ ኩሉ ግዜ ወላ ብሓጢአት እንኮለና ኣብ በደል እንኮለና ካብ ፈቃዱ ወፂና ኮለና ይፍቅረና እዩ እዚ ክንብል ኮለና ካልኣይ መልእኽቲ ጴጥሮስ ምዕራፍ 3 ፈቅዲ 9 እንታይ ይብል ጎይታስ ኩሎም ናብ ንስሓ ክምለሱ ዳ እምበር ሓደ ከይጠፍእ ክሳብ ሎሚ ይዕገሳሉ ኢሉ እዚ ፍቅሪ አምላኽ እዩ ምክንያቱ ኩሎም ናብ ንስሓ ኩላቶም ናብ ንስሓ ክምለሱ እምበር ሓደ ከይጠፍእ ክሳብ ሎሚ ይዕገሳሉ ከምቲ ንገሊኣቶም ንመዓቱ ዘደንግዮ ዝመስሎም አምላኽ ንምሕረቱ ኣይደንግዮን እዩ መዓልቲ ጎይታ ግና ከም ስራቅ ኮይና ክትመጽእ እያ ሽዑ ሰማያት ዋዕዋዕ እናብለ ክሓልፍ ኩሉ ፍጥረት ሰማይ ድማ ብሓዊ ክነድድ እዩ ምድሪ ናብኣ ዘሎ ኩሉ ነገራትን ከዓ ብሓዊ ክመክኽ እዩ ስለዚ እንታይ ዝዓይነቶም ሰባት ክትኮኑ ይግባአኩም ኢሉ ኣባሽዑ እንታይ ኢሉ ብቅዱስ ንብረትን ብፍርሃት እግዚአብሔርን ነታ መዓልቲ እናቃላጠፍኩም ጽበዩ ክትኮኑ ይግባአኩም ኢሉ ክምልስ ከሎ ንርኢ ሕጂ ኣብዚ እንታይ እዩ እንተልና ፍቅሪ እግዚአብሔር ዝግለጽ ዘሎ ስለዚ እግዚአብሔር አምላኽና ሁሉ ግዜ ናብኡ ክንምለስ ብመንገዱ ክንመላለስ ፈቃዱ ክንፍጽም ዝተጸበየና ምስተዓገሰና እዩ ማለት እዩ ብዛዕባ ፍቅሪ እግዚአብሔር አምላኽና ኣብ ልዕሌና ኮይኑ ዝዓይ ንዓና ከምቲ ንሱ ዘፍቀረና ኣፍቂርና ዘለዓለማዊ ህይወት ንኽንወርስ እዩ ኣብ ወንጌል ማቴዎስ ምዕራፍ 22 ካብ ፍቅዲ 21 ዘሎ እንተንቢብናዮ እቲ ሃብታም ሰብኣይ ካብ 35 እውን ተርኢናዮ እንታይ ዝብል ዘለዓለማዊ ህይወት ክረክብ እንታይ ክገብር ኣለኒ ኢልዎ ዘለዓለማዊ ህይወት ሓደ ሰብ ዘለዓለማዊ ህይወት ንኽረክብ ካብ እግዚአብሔር ክገብሮ ዘለዎ ነገራት ብመንገዲ እዚ ሃብታም መንእሰይ ጌርና መልሲ ንረክብ ማለት እዩ እንታይ ኢልዎ ተቀዳመይቲ እግዚአብሔር አምላኽካ ኢልዎ ብሙሉእ ልብኻ بملؤ حلناها بملؤ حسابك أفكره نزيا زواد أدرا ولا حد يلبون يلو متى خالقيتنا عات مساسلا دم يلو نبصايكا كم نفسها أفكره يلو حجزا عبيت نجارات زياتن كلن بتن ناي أوريتن ناي حق النبياتن أبى أنت يكوننا الله يلون أبى أنت سائلنا الله أبى أنت تقليلنا الله نابلغ مرخلنا رهجي زيابير أملاخنا زلعلما هيوت نخنورس بمفرح بمرعاد بمشبار زي كونه
بمفقار يصوعنا እግዚአብሔር አምላኽና خنفقرو እግዚአብሔር አምላኽና بملء لبنا حسابنا أيمرنا نفسنا እግዚአብሔር አምላኽ كنفقرو تخلائك نبصايكها كم نفسها مفقار ስለዚህ እቲ ፍቅር ዝመሃረና አምላኽ ሞዘል ዓለማዊ ህይወት بفقرن بتأزاز እግዚአብሔር አምላኽን بمحلاو كم زورس مهارنا እግዚአብሔር አምላኽና نحناون كم سبات نتوم ህፃናት ደቅና نتوم እንዕብዮም ወላድና እግዚአብሔር ፍቅር ምዃኑ ኢና ክንምህሮም ዘለና እግዚአብሔር ፍቅር ምዃኑ እግዚአብሔር ይፍቅሮም ምዃኑ ምክንያቱ ከምዞም ህፃናት እዚኣቶም ተዘይኮንኩም መንግስተ ሰማያት ይብልኩምን ኢሉ ስለዚህ ህፃን ማለት እግዚአብሔር አምላኽ ዘፍቀሮ እግዚአብሔር አምላኽ ዝፈቶ እግዚአብሔር አምላኽ ዝሓረየ እዩ ስለዚህ በከምዚ ዓይነት ፍቅር እንተዓብዮም መወዳእታ ብፍቅሪ ዝዓበዩ ከዓ መወዳእቶም ከዓ ፍቅሪ እዮም ዝኾኑ ማለት እዩ ብናይ ምፍራህን ናይ ምርዓድን መንፈስ እንተኾይኑ ግና ከምቲ ኣብ ምሳሌ ምዕራፍ 22 ፍቅሪ 6 እንታይ ኢሉ ንቆልዓ ሲኢሉ ታኸኸደላ ዝግብኦ መንገዲ ኣላም ደሞ ካብኣ ድማ ከቶ ኣይልግስን ኢሉ ስለዚህ ታኸኸደላ ዝግብኦ መንገዲ ብፍቅሪ እግዚአብሔር አምላኽ ኸይድ ከም ዘለዎ እንተላሚዝናዮ ፍቅሪ እግዚአብሔር አምላኽ ሒዙ ይኽዓቢ ብምፍራህን ብምርዓድን ዓይነት ንእግዚአብሔር አምላኽ ክእዘዞ ከም ዘለዎ ጌርና እንተዕቢናዮ ድማ ልክዕ ብምፍራህን ብምርዓድን ዳእምበር ብፍቅሪ ስለ ዘይኮነ መወዳእታውን የብሉን ኣብ መወዳእታውን ናይ እግዚአብሔር አምላኽ ኣገልጋሊ ወይ ድማ ናይ እግዚአብሔር አምላኽ ኣፍቃሪ ኮይኑ ክርከቡን ከሸጉሮ እዩ ምክንያቱ ቆልዓ ብንእሱ ቆርበት ካብ ርሑሱ ዝበሃል ምሳሌ ኣሎ ማለት እዩ ስለዚህ እዚ ከምዚ ዓይነት ነገራት ናይ ምፍርራህ ቃላት እንገብሮ ብሕጊ ቤተክርስቲያንና ከምኡ ግበሩ ዝብል ቃላት የለን ከምኡ ክገብር ከሎ ነትሰቡን ነቲ ህፃን እቲ ክገብሮን ክኾኖን ዘለዎ ብሕጊ መጽሓፍ ቅዱስን ብሕጊ ቃል እግዚአብሔርን ብሕጊ ኣምላኽን ንኣምላኽ ዘገልግል ህፃን ክኾን ከም ዘለዎ ንኽገብር ኢዳ ቤተክርስቲያን ትምህር እምበር ከምኡ ዓይነት ነገራት እንተሃልዩ ክንእረመሉ ንደቅና ጽባሕ ንጎ እግዚአብሔር ክፈርሁን ክርዕዱን ዳእምበር ንኣምላኽ ከፍቁሩን ስለ ዘይንገብሮም ዘለና ጽባሕ ንጎ ንደቅና ከይንኸስሮምን ሕማቕ ኣብነት ንኸይንኾኖምን ክንመሃረሉ ዝግባአና ነገራት እዩ ማለት እዩ ሓፈሻው ንኹሉ ግን እግዚአብሔር ፍቅሪ እዩ እግዚአብሔር አምላኽ ከምቲ ሓኪም ንሕሙማት ዝደሊ እግዚአብሔር አምላኽ ከዓ ንሓጣን እዩ ዘፍቅር ምክንያቱ ኩሉ ግዜ ፈሪሳውያን ኮነ ኩሉ ግዜ ኣይሁዳውያን ዝኸስዎ ዝነበሩ ክስ እንታይ እንተልና ምስ ዓመፅትን ምስ ተገውትን ምስ ሓጣንን ምስኣቶም ማኣዲ ተቐሪቡ ምስኣቶም ተጓዒዝ ዝብል ክስታት እዩ ነይርዎ ጎይታ ክርስቶስ ኣምላኽና ግና እንታይ እንዳበለ እዩ ዝምልሰሎም ነይሩ እንተልና ከምቲ ንሓኪም ሕሙማት ዘድልዮ ከምኡ ድማ ኣነ ንሓጣን ናብ መንገዲ ጽድቂ ንኽመርሕ እየ ዝመጻኹ እናበለ ልክዕ እቶም ሓጣን ማዕረኽ እንደ እግዚአብሔር አምላኽ ከም ዘፍቅሮም በዚ ኣጋጣሚ እግዚአብሔር ንሓጢኣት እዩ ዳ ጸልእ እምበር ንሓጣን ኣይጸልእን ኢልዎ እግዚአብሔር አምላኽ ነታ ሓጢኣት እዩ ዳ ዝጸልእ እምበር ንሓጣን ኣይጸልእን እዩ ምክንያቱ እቶም ሓጣን ናብ ኣምላኽ ተመሊስና ዘለዓለማዊ ክብሪ ዘለዓለማዊ ህይወት ንኽንወርስ እግዚአብሔር አምላኽና ኩሉ ግዜ ይጽበየና እዩ ማለት እዩ ስለዚህ እግዚአብሔር አምላኽ ከም ዘፍቀረና ፈሊጥና ንሕና ድማ ብፍቅሪ እግዚአብሔር አምላኽና ክንቀርቦ ይግባአና ናይ እግዚአብሔር አምላኽ ፍቅሪ ኣብ ልዕሊ ኩላትና ፍጡራት ሓንቲ እያ እቲ ንሕና ንእግዚአብሔር ንህቦ ፍቅሪ ግን ይፈላለዩ ምክንያቱ ብርሃን እንተኢልና ንኣብነሲ ብርሃን ናብ ሓደ ቤት ክኣቱ ከሎ ማዕጾ ካንሸሎ ከፊትካ ዝኣቱ ብርሃንን ሓንቲ ፍኒስትራ ከፊትካ ዝኣቱ ብርሃንን ይፈላለዩ ፍቅሪ እግዚአብሔር አምላኽ ብርሃን ግን ንኹሉ ይተዳልዩ እቲ ብርሃን ግን ንኹሉ ሓደ እዩ እቲ ብርሃን ዝተሰመየ ክርስቶስ ኣምላኽና ንኹሉና ሓደ እዩ ፍቅሩ ንኹሉና ገሊጹልና እዩ ብደሙ ገይሩ ንኹሉና እንታይ ገይሩና ዓዲጉና እዩ ስለዚ ንሕና ግና ማዕረኽ እንደይ ንእግዚአብሔር ኣምላኽና ነፍቅሮ ኣለና ከምቲ ካንሸሎ ከፊትካ ንብርሃን ምእታው ድዩ ወይስ ከምቲ ፍኒስትራ ስለዚ ኣብቲ ንሕና ነፍቅሮ ኢዳ ዝፈላለ እምበር ፍቅሪ እግዚአብሔር ንኹሉና እንታይ እዩ ሓደ እዩ ስለዚ ሓደ ሰብ ኣነስ ኣብ ሓጢኣት መንገዲ እየ ዘለኹ እሞ እግዚአብሔር ኣምላኽ ንዓይ ኣየፍቅረንን እዩ ክብል ኣይግብኦን እግዚአብሔር ኣምላኽና ንኹሉና የፍቅረና እዩ ንሕና ግና ናብቲ ፍቅሪ እግዚአብሔር ኣምላኽና ክንመጽእ
ኩሉ ግዜ ከዓ ብቃላቱ ብትምህርቱ ብቅዱስ ቤቱ እናገበረ ከዓ ይፅዋዓና እዩ ማለት እዩ ስለዚ ፍቅሪ እግዚኣብሔር ትዝዓበየ ምዃኑ ተረዲእናኻ ንሕና ንእግዚኣብሔር ኣምላኽና ከምቲ ኣቐዲሙት መንእሰይ ዝበሎ ንእግዚኣብሔር ኣምላክካ ብምሉእ ልብኻ ሓሳብካ ኣእምሮኻ ነፍስኻ ኣፍቅሮ ዝተባሃለ ሎሚ ብከምዚ ዓይነት ኣጋጣሚ ንእግዚኣብሔር ኣምላኽና ክነፍቅሮ እዩ እግዚኣብሔር ኣምላኽና ዝደልየና ዘለኣለማዊ ሂወት እውን በዚ ፍቅሪ እዚ ይርከብ እዩ ማለት እዩ ምክንያቱ 10 ትእዛዛት ኣብዘን ክልተ ፍቅሪ እየን ተጠቕሊለን ዘለዋ 10 ትእዛዛት ፍቅሪ እግዚኣብሔርን ፍቅሪ ቢፅን ተባሂለን ኣብ ክልተ ናይ ፍቅሪ ዓንኬል እየን ተጠቕሊለን ዘለዋ ማለት እዩ ስለዚ ነዚ ፍቅሪ እዚ እንተጌርና እግዚኣብሔር ከዓ የፍቅረና ንዑ ደቀይ ንዑ ወለደይ ንበር ብየማነይካ ይብለና ማለት ትማሊ ኣበይ ነርካ ይብልን እግዚኣብሔር ሕጂ ግን ኣበይ ኣለኻ ይብል እግዚኣብሔር ስለዚ ናይ ትማሊ ሂወትና ዘይኮነ ሕጂ ምስ ኣምላኽና ፍቅርና ከመይ ኣሎ ክነስተውዕል እግዚኣብሔር ኣምላኽና ይደልየና እዩ ማለት እዩ ኦራይት እሺ ኣቦና ተወሳኺ እውን ብዛዕባ መንእሰያት ናብ መንእሰያት መለሲልና ሕጂ ብዛዕባ ንሕና ኣነ ምስ ኩሎም ዞም መንእሰያት ምእመናን ደለው ወኪለ ክሓቶ ዝደሊ ሕቶ እንድሕር ኣሎ ኮይኑ ወይ እውን ብዙሓት ሰባት እውን ሕቶ ዝኾነና ነገር እንድሕር ኣሎ ኮይኑ ምናልባት መንፈሳውነት ንዝንነብሮ ዘለና ናብራ ተኣሳሲሩ ዝኸይድ ነገር ድዩ ብዙሓት ሰባት ኣብ ዓለማዊ ናብራ እናነበርካ ከለኻ መንፈሳውነት ምስኡ ዝኸይድ ኮይና ይስማዓናኒ እቲ ቀንዲ ነጥቢ ኣብዚ ክዛረበሉ ወይ መረዳእታ ክትህቡን ዝደሊ ነገር እንድሕር ኣሎ ኮይኑ ብዙሕ ሰብ መንፈስ ርቡሽ እዩ እዋን እዚ ወላ እውን ኣብ ዓለማዊ ስራሕ ዝተስርሑ ይሃልዎ ትምህርቱ ይሃልዎ ብዙሕ ንጥፈታት ሃልዎ መንፈሳዊ ርግኣት ግን የብልናን እዚ ድማ ናብ ብዙሕ ዘይተደለ ነገር ይወዘና ማለት እዩ ተኣሳሲሩ ተተሓሒዙ ዝኸይድ ነገር ድዩ ናይ መንፈሳውነት ነገር ምስ ዝነብሮ ዘለና ንብራስ ብሓንሳብ ዝኸይድ ወይ ዝተፈላለዩ ክኸይድ ዝኽእል ነገር እዩ ወይ እንታይ ኢና ክንገብር ዘለና ከም መንእሰያት ብዝያዳ መንፈሳዊ መንገድናትካ ብመንፈሳዊ መንገዲ ንሕና ሓይልና ክንከደሉ ንኽእል መንገድታት እሺ ኩሉ ግዜ ስጋ ምስ ነፍሲ ኣይፈላለን እዩ ምክንያቱ ስጋ ብዘይ ነፍሲ ነፍሱን ብዘይ ስጋ ኣይትነብርን ኣይትቆምን እያ ኣብዚ ክነስተውዕሎ ዘለና ነገራት ግና እንታይ እንተልና እቲ ንሕና ዝዘርኦ ዘለና ዘርኢ እዩ ኣገዳሲ ምክንያቱ ሕጂ ዘይሰርሕ ኣይብላዕ ክብል ከሎ ሃዋርያ ቅዱስ ጳውሎስ ሓደ ሰብ ኣይስራሕ ማለት ኣይኮነን ወላ እውን ኣቐዲሙ ነቦና ኣዳምኮ እንጀራኻ ብረሃፅ ገፅካ ክትበልዕ ኢኻ ኢልዎ እንጀራኻ ብረሃፅ ገፅካ ምብላዕ ማለት ኣብ ናይ ስጋዊ ስራሕ ሂወት ምህላው ማለት እዩ ከምዚ እናገበርካ ከለኻ ግና ንነፍስኻ ከዓ ልክዕ ከምቲ እግዚኣብሔር ኣምላኽ ዝደልዮ መንገዲ ከም ትመላለስ ምግባር ሕጂ ተቐንዲ ሽግር ዝኸውን ዘሎ ሕጂ እንታይ እዩ ሓደ ሰብ ብዛዕባ ናይ ነፍሲ ዝበሃል ግዲ ከይገበረ ኩሉ ግዜ ናብ ናይ ስጋ ሂወት ጥራሕ ይጎይ ናብ ናይ ስጋ ጥራሕ ይዓይ ሕጂ ከምቲ ካብ ከርስደና ነፍሲ ወከፍና ጥራሕና እንዳበኸና ዝወፃና ኣብ መወዳእታውን ዝኾነ ሰብ ናብ ከርሲ ምድሪ ናብ መቃብር ናበኸየ ጥርሑ ምኻድ ኣይተርፍን ናይ ስጋ ነገር መወዳእትኡ መቃብር እዩ መክብብ ምዕራፍ 12 ፍቅዲ 8 ገሊፅዎ ከም ዘሎ እቲ መሬት ናብ ምድሩ ከኣቱ ኢሉ እቲ መንፈስ ግና ናብ ወሃቢ እዩ ብዛዕባ ነፍሲ ምሕሳብ ማለት ድማ ኪኖ መቃብር እዩ ኪኖ መቃብር ከዓ ምስ እግዚኣብሔር ዘራኽበና ሂወት ማለት እዩ ስለዚ ንሕና ነቲ ክሳብ መቃብር ዘሎ ሂወት ናይ ስጋ ጥራሕ ዘይኮና ክንግዛእ ዘለና ነቲ ብስጋ ክንሰርሖ ዝግባአና እናሰራሕና ብነፍስና ክንሰርሖ ዝግባአና ነገራት ድማ ክንሰርሕ ንሱ ድማ እንታይ እንተልና ንስጋ ዝግብኦ ናይ ስጋ ነቲ ነፍሲ ዝግብኦ ድማ ናይ ነፍሲ እቲ ንቄሳር ዝግብኦ ንቄሳር እቲ ንኣምላኽ ዝግብኦ ድማ ንኣምላኽ ብምባል ጎይታ ክምልሰሎም ከሎ እቲ ናይ ስጋ ንስጋ እዩ እቲ ናይ ኣምላኽ ድማ ንኣምላኽ እዩ ስለዚ ኣብ ስጋዊ ነገራት ኮይንና እናዓየና ብመንፈሳዊ መንገዲ ንእግዚኣብሔር ኣምላኽና ክነስምር ንኽእል ኢና ንኣብነት ንበለ ሕጂ በዓል ኣቦና ኣብርሃም ተርኢናዮም ብኩሉ ፀጋታት ዓበይቲ እዮም ነይሮም ብእምነት ከዓ ዝተመስከረሎም ቅዱሳን ኣቦታት ኮይኖም ከዓ ተረኺቦም በዓል ዘማራይ ዳዊት እንተርኢና ዳዊት ወዲ እሰይ ከም ልበይ ክብሎ ከሎ 7 ዓበይቲ ፀጋታት ናይ ስጋ ነይርዎ እዩ እግዚአብሔር ዝተዋህቦ ፀጋታት ነይርዎ እዩ ነዚ ፀጋታት እዚ ግና ኣብ መወዳእታ ካብ 1000 ዓመት ኣብ ንግስነሲ ሓንቲ መዓልቲ ኣብ ቤተ ኣምላኽ ሓላዊ ኣፍ ደገ ምዃን ይሕሸኒ ክሳብ ናይ ምባል ደረጃ ዝበፅሐ ኣቦይና ደይኑ እንኳን ተጠንጠኑኒ ኣምላኽ ግና ይርንበኒ ብምባል ኣብ መዝሙር 27 ካብ ፍቅዲ 10 ገሊፅዎ ዘሎ ሃይለ ቃል ልክዕ ብከምዚ ዓይነት መንፈስ ከይዶም ብስግኦም
ብዙሕ ዓይነት ጸጋታት ብነፍሶም ድማ ብዙሕ ዓይነት በረኸታት ካብ እግዚኣብሔር ዝተቐበሉ ኣብ መጽሓፍ ቅዱስን ኣዝዮም ብዙሓት ቅዱሳን ኣቦታትና ኣለውና ማለት እዩ። ስለዚ ንእግዚኣብሔር ብክልተ ነገራት ኢና ክነስምሮ ንኽእል። እቲ ቀዳማይ ኩሉ ነገር ገዲፍካ ዓለም መኒንካ ፈላሲ ኮይንካ ንዓለም ንዒቕካ ፍትወታት ኩሉ ሓላፊ ምዃኑ ተረዲእኻ ኩሉ ነገራት ሓዲግካ ንኣምላኽ ብምስዓብ እዩ። ከም ቅዱሳን ኣቦታትና ሃዋርያት ኩሉ ሓዲግና ስዒብናካ መወዳእታና እንታይ እዩ ምስ በሉ ሚእቲ ዓበት ዘለኣለማዊ ህይወት ን12 ነገደ እስራኤልን ክፈርዱ ምዃኖም ተነጊሮም ማለት እዩ። እቲ ካልኣይ ድማ ብምንታይ ኢና ንእግዚኣብሔር ክነስምሮ ንኽእል ተልና ተሓደ ካብ ዓለም ወፂኻ ምስ እግዚኣብሔር ኩሉ ነገር ሓዲግካ ብምግልጋል ክንብል ከለና እቲ ካልኣይ ኣብ ዓለም ኮንካ ከመን ከም በዓል ኣቦና አብርሃም ከም በዓል ዘማራይ ዳዊት ከም ብዙሓት ቅዱሳን ኣቦታት ተገሊጾም ዘለዉ ኣብ መጽሓፍ ቅዱስ ከምዚኦም ኮይናኻ ብቃል ኪዳን ብቅዱስ መውስቦ ጌርና ልክዕ ቃል ኪዳን ኣሲርና ብቅድስና እናነበርና ስጋዊ ስራሕ ዝግባአና እናሰራሕና መንፈሳዊ ስራሕና ድማ እናፈጸምና ብኸምዚ መንገዲ ንእግዚኣብሔር ኣምላኽና ክነስምሮ ንኽእል ኢና። ሓደ ሰብ ካብ ዓለም ወፂኡ ኩሉ ብምሕዳግን ኣብ ዓለም ኮይኑ ከዓ ሓጢኣትን እግዚኣብሔር ጸልኦ ነገራትን ብምሕዳግ ምናልባት ሰብ ኮይኑ እንተወደቐ ድማ ካብ ውድቀቱ ብንስሓ ብምምላስ እግዚኣብሔር ኣምላኽ ንስሓ ተደጋጋሚ ዝገበሮ ምኽንያት እንታይ እንተልና ተደጋጋሚ በደልን ተደጋጋሚ ሓጢኣትን ከም ንገብር ስለ ዝፈልጥ እግዚኣብሔር ኣምላኽና ንስሓ ተደጋጋሚ ገይርዎ። ኣብ ወንጌል ማቴዎስ ምዕራፍ 17 ሓወይን ተበደለንስ ክንደይ ግዜ ክሓድገሉ ምስ በሎ ሃዋርያ ቅዱስ ጴጥሮስ 7 ግዜ ዶ ክሓድገሉ ኢልዎስ ኖ 7 ግዜ 70 ኢልዎ 490 ግዜ ንመዓልቱ እውን ተበደለ ሰብ ሕደገሉ ኢልዎ። ስለዚ ክሳብ ክንድዚ እውን ተበደልና እግዚኣብሔር ሓዳግ ምዃኑ ተረዲእና ኣብ ናይ ስጋዊ መንገዲ ጥራሕ ዘይኮና ኣብ ናይ መንፈሳዊ መንገዲ እውን ክንነብር ከምቲ ሃብታም ሰብኣይ ብስጋዊ ኩሉ ዘድልዮ ነገራት ምስ ረኸበ ብዛዕባ ፍቕሪ ናይ ካልኦት ኣይሓሰበን፣ ብዛዕባ ፍቕሪ ኣምላኽ ኣይሓሰበን። ኣብ ወንጌል ሉቃስ ምዕራፍ 12 ተጻሒፉ ከም ዘሎ እንታይ ኢሉ ኩሉ ነገራቱ ምስ በርከተሉ በቃ ማዕከነይ ኣፍሪሰ ሃብተይ ድማ ኣብዚ ቆፈኝ መሊአ ንነፍሰይ ከምዚ ክብላ እያ ተሓጎሲ ደስ ይበልኪ ንብዙሕ ዓመታት ዝኣክል ሃብቲ ኣኪብኪ ኢኹሞ እናበልኩ ብዛዕባ ህይወተይ ክዛረብ ኢሉ ብዛዕባ ነፍሱ ጥራሕ ተዛሪቡ ተሓጎሲ ደስ ይበልኪ ብልዕ ስተይ ይኽብላ ኢሉ ሽዑ እግዚኣብሔር ግን እንታይ ኢሉ ኣታዓሻ ሰብ በዛ ለይቲ እዚኣ መላእክት ጽልመት መጽኦም ነታ ስጋኻ ካብ ነፍስኻ ክፈልይዋ እዮም ትኩሉ ዘዳለኻ የዳ ንመን ክኾነካ ኢልዎ። ሕጂ ትፍልልዩ እንታይ እንተልና ከምዚ ሃብታም ሰብኣይ ነቲ እግዚኣብሔር ዝሃበካ ናይ ስጋዊ ነገራት ንውልቅኻን ንስጋዊ ነገራትካን ጥራሕ ሓሲብካ ብዛዕባ ፍቕሪ እግዚኣብሔርን ፍቕሪ ነፍስን ፍቕሪ ቢፅን ዘይብልካ ዓይነት ኣካይዳ እንተኾይኑ እግዚኣብሔር ኣምላኽ ዘይቅበሎ ኣካይዳ እዩ። ግን በቲ እግዚኣብሔር ዝሃበና ከምቶም ቅዱሳን ኣቦታትና ንእግዚኣብሔር እናሃብና ነቶም 6 ቃላት ወንጌል እናፈጸምና ተን 6 ቃላት ወንጌል ተሪእናዮም ኮ ፍቕሪ እየን ጠምየ ዘብላዕኹምኒ ጸምየ ዘስተኹምኒ ጋሻ ኮይነ ዝተቐበልኩምኒ ዓሪቐ ዘልበስኩምኒ ሓሚመ ዝበጻሕኩምኒ ተኣሲረ እግዚኣብሔር ፍታሕካ ዝበልኩምኒ እዚአን ፍቕሪ እየን። ሓደ ሰብ ረኺቡ ነዘን ነገራት እዚኣተን ክገብር ተኽኢሉ በቲ ብስጋ እግዚኣብሔር ባሪኽዎ ኣሎ በቲ ከዓ ብነፍሲ ከዓ ዝተባረኸ ኮይኑሎ ማለት እዩ። ስለዚ እቲ ናይ ስጋዊ ነገራት ጥራሕ ሞት ዘምጽእ ነገራት ጥራሕ ወይ ድማ ብስጋዊ ኣተሓሳስባ ጥራሕ ዘይኮና ነቲ ናይ ስጋዊ ነገራትና ልክዕ መንፈሳዊ ነገር ሓዊስና ንኽልቲኡ እግዚአብሔር ብስፈትዎ መንገዲ እናነበርና ናይ እግዚአብሔር አገልገልቲ ንምዃን ክንበቅዕ ዝከኣል ነገር ማለት እዩ። ስለዚ ገለ ሰብ ኣብ ስጋዊ ነገር ኮይንካ መንፈሳዊ ኣይከኣልን ዝብል ኣብቲ ስጋዊ ነገራትና ሰራሕና ነቲ መንፈሳዊ አገልግሎት ናይ እግዚአብሔር ኣምላኹን ክንፍጽም ዝከኣል እዩ። እዞም ክንጠቕሶም ፀናሕና ቅዱሳን ኣቦታትና ኣብ ዓለም ኮይኖም ብስጋውን ብመንፈሳውን ዝዓበየ ጸጋታት ናይ ኣምላኽ ዝተቐበሉ ማለት እዩ። ምናልባት ጌጋ ከይህልወኒ እንዳኣረምኩምኒ ኣብ ቁሩብ ገለገለ ሓደ ሓሳባት ሕቶታት ካብ ገለ ኣሕዋትና እውን ዝመፀ ነይሩ ማለት እዩ። ንኣብነት ኣብ ኢትዮጵያ ኣብ ዝነበርናሉ ግዜ ኣብ ቤተክርስትያን ኦርቶዶክሳዊት ቤተክርስትያን ብቋንቋ ኣምሓርኛ ጸሎት ይግበር ማለት እዩ። ኣብ ቤተክርስትያንና እምነትና ዝመፀሉ ግዜ ድማ ብቋንቋ ግዕዝ ይግበር ማለት እዩ። ስቲል ድማ ናትና ሕብረተሰብ ድማ ብቋንቋ ትግርኛ ይመለኽ ማለት እዩ። ግዕዝ እውን ከም ትምህርቲ እውን ኣብቲ ዝመፀናሉ ቦታ እውን ኣብኡ ኣይተኣታተውና ኣይተተማሃርናዮን ማለት እዩ። እዚ ቁሩብ ምስቲ ምእመናን
ናይ ምርድዳ ምርኩዕ ቁሩብ ክሕይሎ ይኽእሎ ክወድል ይኽእሎ ኣብቲ መልእኽቲ ምምሕልላፍ እንታይ ፀገማት ከጋጥም ይኽእል أوه ناي بحكي حجزي لك اعتصب بتنسوس فولتو قانقان بتزردون يها كتمهرو ويدما نابيمان كتملسو زلكا سورد نغري ናይ ቅዱስ ቤተ ክርስቲያንና ዝተፈላለዩ ሃብታታት ኣለዋ ዝተፈላለዩ ጸጋታት ኣለዋ እቲ ጸጋታት ካ ጸጋ ናይ ዜማ ጸጋ ናይ ዝተፈላለዩ ስርዓታት ኣሎ ማለት እዩ እቲ ጸጋታት ኣቦቱ ኮይኑ ልክዕ እቲ ሰብ ግና እቲ ዝግበርን እቲ ዝግልገልን እንታይ ምዃኑ ክፈልጥ ተኮይኑ ልክዕ በቲ ንሱ ዝርድኦ ነገራት ክኸውን እዚ መጽሓፍ ቅዱስን ይገልጸልና ኢና ኣብነት ስሉብ ኢትዮጵያውሲ ዝምህረኒ ኣይረኸብኩን ኢሉ ነይሩ ዝምህረኒ ኣይረኸብኩን ክብል ከሎ ልክዕ እታ ቤተ ክርስቲያን ነቲ ውላዳ በቲ ንሱ ዝፈልጦ ቋንቋ ክትሰብኮ ክትምህሮ እንተዘይክኢላ ገና ነቲ ሰምዖ ዘሎ ነገራት ክርድኦ ይክእልን እዩ ሓደ ሰብ ከዓ መጀመርታ ንቤተ እግዚአብሔር ክመጽእ ከሎ ነታ ቤተ እግዚአብሔር ይሪኣሞ ድሕሪኡ ድማ የፍቅራሞ ድሕሪኡ ካ ይመስል ዓይነት እዩ እዚ ዓይነት ነገር ክኸውን ተኮይኑ ከፍቅራ እንተኮይኑ ግን ከም ዘፍቅራ ልክዕ በቲ ንሱ ዝርድኦ ቋንቋ ክትምህሮን ክትገልጸሎን እዚ ሰናይ ነገር እዩ ምናልባት ኣብዚ ሰዓት እዚ ክንሪኦ ከለና ها ብፍላይ ኣብ ናይ ስደት ሃገር ማለት እዩ በቲ እቲ ሰብ ዝርድኦ ቅዳሴ እንተሪኢና ሕጂ ብትግርኛ ይቅደስ ስብከት እንተሪኢና ወንጌል ክስበኽ ከሎ ወንጌሉን ክንበብ ከሎ ብትግርኛ ይንበብ ኣሎ ስብከቱን ክስበኽ ከሎ ብትግርኛ ነቲ ሰብ ይስበኽ ኣሎ ማለት እዩ ሕጂ ንጥበበኛ ሰብሲ ሓንቲ ቃል እያ ተኣኽሎ ሓንቲ ቃል ኣይኮነን ግን ብዙሕ ቃላት ኣብ ቤተ ክርስቲያን ሕጂ ነቲ መንእሰይ ዝኸውን ቃላት ይስበኽ ኣሎ ማለት እዩ ሕጂ እንታይ ንምባሌ ብዘይርድኦ ቋንቋ ንሓደ ሰብ ክተምጾ ይትኽእልን ኢኻ ንኣብነት ንሓደ ሰብ ክትመልሶ እንተኮይንካሲ እንታይ ትብሎ ከም ዘለኻስ ክፈልጥ ክኽእል ኣለዎ እንታይ ዓይነት ስብከት ሰብኮ ከም ዘለኻስ ክርድኦ ክኽእል ኣለዎ እዚ ነገር እዚ እንተዘይተረዲእዎ ግን ወላ እቲ ምምጻእ ናቱ ብእምነት እቲ ምምጻእ ናቱ ብስምዒት እምበር ብፍልጠትን ብርድኢትን ክኸውን ኣይክእልን እዩ ስለዚ ብፍልጠትን ብርድኢትን መጺኡ መወዳእታ ድማ ዘለኣለማዊ ድሕነት ክቕበል እንተኮይኑ እታ ቤተ ክርስቲያን ልክዕ ከምዚ ሕጂ ጀሚራቶ ዘላ ከምዚ ሕጂ ዘላ ኣካይዳ ብትግርኛ ንሱ ብዝርድኦ ቋንቋ ጌራ ክትገልጸሉ እቲ ዝበለጸ እዩ ዝበለጸ ምዃኑ ውጽኢቱ ተራእዩን ሎሚ ከምዚ ንሪኦ ዘለና ማለት እዩ ኣብ ማስ ሜድያ ይኹን ኣብ ዝተፈላለዩ ኣጋጣሚታት ብዙሓት መምህራን ኣቦታት ኣሕዋት ኣሓት ብዝተፈላለየ ገለ ብመዝሙር ገለ ከዓ ብትምህርቲ በቲ ንሱ ዝርድኦ እናገበሩ ይምህሩ ኣለዉ ማለት እዩ ስለዚ እዚ ንባዕሉ ሓደ ለውጢ እዩ ምስ ናይ ትማሊ ዝነበረ ንኣብነት ኣዴታትና ኣቦታትና ብግእዝ ጥራሕ ይንበበለን ሙሉእ እምነት ስለ ዝነበረ ከምዚ ሎሚ ዘለናዮ ናይ ጥርጣሬ መንፈስ ከምዚ ሎሚ ዘለናዮ ናይ ክትፈልጥ ጥራሕ ምድላይ መንፈስ ስለ ዘይነበረ ንሳቶም ንኹሉ ብእምነት ይቕበልዎ ነይሮም እዮም ኣብዚ ሕጂ ዘለናዮ ወለዶ ግና ነቲ ዝሰምዖ ነቲ ስኻ ትዛረቦ ክርድኦ እንተዘይክኢሉ ክሓትትን ክፈልጥን ስለ ዝደሊ በቲ ንሱ ዝርድኦን በቲ ንሱ ክፈልጠሉ ዝግብኦ መንገድን እታ ቤተ ክርስቲያን ክትከይድ ዝበለጸ እዩ እዚ እውን ጀሚራቶላ ነቲ ተጀሚሩ ዘሎ ከዓ ክቕፅልካ ናይ ኩልና ድልየት እዩ ማለት እዩ እሺ ኣቦና ብጣዕሚ ዘመስግነኩም ካብ ልበይ ዘመስግን ማለት እዩ ሎም ዓንቲ ናብ ዝመጽኢኹም ነዚ ኩሉ ዝሃብኩምና መብርሂ ማለት እዩ ንዓና ንብሙሉኦም ተኸታተልትናን ኣብ ቀጻሊ እውን ካብ ህዝብን ካብ ናትና ተኸታተልትን እውን ሕቶታት ተመጺኡን ኣብ ዓዲምና እንታይ ይመስል ዘሎ ክፋላት እውን ክንራኸብ ኢና ማለት እዩ ሕጂ ግን ኣብዚ ኣኽለና ብጣዕሚ ካብ ልበይ ዘመስግነኩም ድማ ክብረት ይሃበለይ እግዚኣብሔር ከምዚ ጌርኩም ኣኽቢርኩም ፀዊዕኹም ብዙሕ ኣይኮነን ካብቲ ውሑድ ንፈልጦ ገለ ነገር ናብ ሰባት ታዘላሃና ንእሽተይ ከነበርክት ምግባርካ ናይ ብሓቂ እግዚኣብሔር ፀጉ የብዛሓልኩም ነቲ ጀሚርኩሞ ዘለኹም ሰናይ ዝኾነ ጉዕዞ መንእሰይ ከመይ ገይሩ ፈሊጡ ኣብ ቤተ ክርስቲያኑን ኣብ እምነቱን ጸኒዑ ንኣምላኹ የገልግል
ካብ ዘለዎ ናይ ጭንቀትን ናይ ዝተፈላለየ ወልፍታትን ተኣልዩ ኣገልጋሊ ኣምላኽ ይኸውን ዝብል ጽቡቕ ዝኾነ መደብ ጀሚርኩሞ ዘለኹም ድማ ክትቅጽልዎ እግዚአብሔር ይሓግዝኩም ስለ ኩሉ ነገራቱ እግዚአብሔር ኣምላኽና ዝኸበረን ዝተመስገነ ይኹን። አሜን አሜን።